ሃሌሉያ። ከመይ ቀኒኹም? ደሓን ዶ ቀኒኹም? ሰላም ኣምላኽ ንዓኹም ይኹን። እንቋዕ ብሰላም ናብ ቤት እግዚኣብሔር መጻኹም። ሕጂ እውን እግዚኣብሔር ይመስገን፣ ጎይታ ረዲእና ቃሉ ክንመሃር ኢና። እግዚኣብሔር ይመስገን። ብቐዳማይ ርሑስ ሓድሽ ዓመት ተባሂልና ስለ ዝኾንና ካልኣይ ግዜ ምድጋም ኣየድልን እዩ፣ ምሽ? ወይስ ክደጋግሞ? ኣምላኽ ይመስገን። ክብሪ ንኣምላኽ ይኹን። ሕጂ ድማ ኣብዚ ዓመት እዚ እታ ቀዳመይቲ ሰሙን ሓደ እግዚኣብሔር ኣብ ልበይ ዘቐመጦ ነገር ኣሎ እሞ ብኡ ክንዘራረብ ኢና። ክብሪ ንኣምላኽ። ሃሌሉያ። ከምቲ ኩሉ ግዜ ንገብሮ ሕጂ እውን ካብ ዘለናዮ ሓፍ ኢልና እስኪ ኣብ ጸሎት መንፈስ ኮይና ቃሉ ከነንብብ ኢና እሞ፣ ሃሌሉያ። ንኽብሪ ቃሉ፣ ንኽብሪ ጎይታ፣ ንዓይ ዘይኮነ፣ ንኻልእ ሰብ እውን ዘይኮነ፣ ኣብዚ ከባቢ ንዝኾነ ይኹን ዘይኮነ፣ ንኽብሪ ቃሉ ግና ከምኡ ክንገብር ኢና። እግዚኣብሔር ይመስገን። ሃሌሉያ። እቲ ሎማዓንቲ ንመሃሮ ቃል ከምዚ እዩ ዝብል። እግዚኣብሔር ይመስገን። ስለዚ እቲ ንዘለኣለም ዝነብር ልዑልን ዕዙዝን ቅዱስ ዝስሙን ከምዚ ይብል ኣሎ፣ ኣብቲ ልዑልን ቅዱስን ስፍራ እነብር ኣለኹ፣ ግናኸ ንመንፈስ ትሑታት ህያው ክገብሮ፣ ንልቢ ድቑሳት ከኣ ህያው ክገብሮስ፣ ምስቲ ድቑስን ትሑትን መንፈስ ዘለዎ ሰብ ድማ እነብር ኣለኹ። ሃሌሉያ። ቅዱስን ዘለኣለማውን ዝኾንካ እግዚኣብሔር ኣምላኽ፣ ብጎይታ ብየሱስ ስም ነመስግነካ ኣሎና። እግዚኣብሔር ኣምላኸ፣ ብቓልካ ጌርካ ንስኻ ክትዓዪ፣ ንስኻ በይንኻ ክትረአ፣ ንስኻ በይንኻ ድማ ክትገዝእ ልዕል ነብለካ ኣሎና። እዚ ጉባኤን እዚ ግዜ እዝን ኩሉ ነገር፣ ኩሉ ኣየራትናን ናባኻ ኣሕሊፍና ንህበካ ኣሎና። እግዚኣብሔር ኣምላኸ፣ ንስኻ በይንኻ፣ ንስኻ ብሓይልኻን ብክእለትካን በቲ ዘለካ ኩሉ፣ ሃሌሉያ፣ መንፈሳዊ ሓይልን ጸጋን ኣብዚ ቤት እዚ ንስኻ ክትግለጽ ናባኻ ኣሕሊፍና ንህበካ ኣሎና። ኣምልኾን ውዳሴን ንዓኻ ንበይንኻ ጥራይ ይኹን፣ ብወድኻ ብየሱስ ስም። ኣሜን። ኣሜን። ጎይታ ይባርኽኩም። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። እዚ ሕጂ ዘንበብኩልኩም ቃል ኣበይ ይርከብ መሲልኩም? ብሓንሳብ ኮይና ከነንብቦ ንኽእል ኢና። ኣብ ኢሳያስ 57 ኢና ንረኽቦ። 57 ኣብ 15 እያ ደላ እታ ጥቕሲ። ግን ምናልባት እንተ ደኣ ብምሉእ እቲ ኮንቴክስት ክርድኣና እንድሕር ኢልና ሓሲብና ኮይና ግን ቁሩብ ንላዕሊ ምልስ ኢልና ክንሪኦ ንኽእል ኢና። እግዚኣብሔር፣ ህዝቢ እስራኤል ንጣኦታት ምስ ኣምለኹ ኣብ ቅድሚ እግዚኣብሔር ከኣ፣ ዘይጽቡቕ ነገር ክኸዱ ኣካይዳ ምስ ጀመሩ እዩ እግዚኣብሔር እዚ ነገር እዚ ብነቢ ኢሳያስ ገይሩ ዝዛረቦም ዘሎ። ብፍላይ ድማ ኣብቲያ 4ን 5ን ደላ እንድሕር ሪኢኹማ ኮንኩም ናታ መልሲ ትመስል እዚኣ ኣብ 15 ዘላ። ንመን ኢኹም እተባጭውሉ ክብል ከሎ እግዚኣብሔር ንሪኦ። ንመን ኢኹም እተባጭውሉ? ንመን ከ ኢኹም ኣፍኩም ሃህ ኣቢልኩም እንታይ ትገብሩ ኣለኹም? ልሳንኩም እተውፅእሉ ኢሉ ክዛረቦም ከሎ ንርኢ ማለት እዩ። ስለዚ ንታሕቲ ውርድ ኢልና ምስ ረኣናዮ ሽዑ ኣብ 15፣ ኣብ 14 እንታይ ኢልዎም? ኣዕርዩ፣ ኣዕርዩ ኢሉ። መገዲ ጽረጉ፣ ካብ መገዲ፣ ህዝበይ መዐንቀፊ ኣርሕቑ ኢሉ ምሽ? ሽዑ ኣብ 15 ግና እንታይ ክብሎም ከሎ ንርኢ? እቲ ኩሉ ዝኽእል ኣምላኽሲ ኣበይ እዩ ዝነብር? ኣብቲ ልዑልን ቅዱስን ስፍራ እነብር ኢሉ። ሃሌሉያ። እግዚኣብሔር ይመስገን። ንሱ ኣብቲ ልዑልን ቅዱስን ስፍራ እዩ ዝነብር። ኣብቲ እግዚኣብሔር ዝነብሮ ወይ ከዓ ዘለዎ ቦታ ዝኾነ ይኹን ሰብ ወይ ዝኾነ፣ ብዘይ ናይ እግዚኣብሔር ፍቓድ ክነብር ዝኽእል ወላ ሓደ የለን። ንሱ ኣብቲ ልዑልን ቅዱስን ስፍራ እዩ ዝነብር። ስሙ ይባረኽ። ብድሕሪኡ ግን እንታይ ኢሉ ባዕሉ እግዚኣብሔር፣ ከምዚ ክብል ከሎ ንሰምዖ፣ ግናኸ ንመንፈስ ትሑታት ህያው ክገብሮ ኢሉ። ንምንታይ? ንመንፈስ ትሑታት ህያው ክገብሮ። ህያው ማለት ዝንቀሳቐስ ህይወት ዘለዎ፣ ማሲ ህይወት ዘለዎ ነገር ማለት እዩ። ንልቢ ድቑሳት ከዓ ህያው ክገብሮ ሲ ምስ መን? ምስቲ ድቑስን ትሑት መንፈስ ዘለዎ ሰብ ድማ እነብር ኣለኹ። ኣብቲ ቅዱስን ልዑልን ስፍራ እዩ ዝቕመጥ። ሕጂ ድማ ንመን ህያው ክገብሮ ደልዩ ኣሎ? ነቲ መንፈስ፣ ትሑት መንፈስ ዘለዎ፣ ድቑስን ቅጥቁጥን ልቢ ወይ ከዓ ትሑት መንፈስ ዘለዎ ሰብ ንዕኡ ምእንቲ ህያው ክገብሮ ሲ ምስኡ ክነብር መሪጹ እግዚኣብሔር። ኣምላኽ ይመስገን። ኣሜን። ሃሌሉያ። እሞ ኣብቲ ኣምላኽ ዘለዎ ንሕና ከዓ ክንህሉ ንደሊ ኢና። ኣብቲ ቅጥቁጥ መንፈስ ወይ ከዓ ትሑት መንፈስ ዘለዎ ኣምላኽ ዘሎ እንድሕር ኮይኑ ንሕና እውን ምስኡ ክንህሉ ወይ ከዓ ኣብቲ ናቱ ህላውነት ክንከውን ንደሊ ኢና። እግዚኣብሔር ነዚ እዩ ህያው ክገብሮ ዝደሊ ዘሎ። ኣምላኽ ይመስገን፣ ኣብዚ ቀረባ መዓልትታት ኣብ ሕብረትና ከም ዘስተውዓልኩሞ፣ እቲ ዝመጽእ ዘሎ ትምህርትታት ብዛዕባ መንፈስ ቅዱስ፣ ኣሰራርሓ መንፈስ ቅዱስ፣ ናይ እምነት መንፈስ፣ ኩሉ እናተባህለ በብሓደ ይግለጽ ኣሎ፣ ምሽ? ሎማዓንቲ ንሪኦ ድማ እንታይ እዩ? መንፈስ ትሑታት እዩ። ኣምላኽ ይመስገን። ሃሌሉያ። እግዚኣብሔር ይመስገን። እዚ ትሑት ዝብል ዘሎ ኣብዚ ጽሑፍ ክሪኦ ከለኹ ብእንግሊሽ ክትርጎም ከሎ ሚክነስ እዩ ዝብል፣ ሓቀይ? ግን ኣብ ብዙሕ ቦታታት ናይ መጽሓፍ ቅዱስ ሓደ ቃል ብዝተፈላለየ መገዲ ተተርጒሙ ኣሎ። ሕጂ ኦኬ እሞ ጽቡቕ ጌርና ድዩ ንሪኦ ኢለ ሓሲበ፣ እግዚኣብሔር ይመስገን። ስለዚ ኣብቲ ቃል ብዙሕ ዲቴይል ከይኣተኹ ማለት እዩ፣ ግን ኣብ ሓደ ሓደ ቦታታት ከምዚ ይብል፣ ትሕትና ኣናዋ ካብ ዝብል ቃል እዩ ዝመጽእ፣ ናይ እብራይስጥ ማለት እዩ፣ ወይ ከዓ ፕራውስ ዝብል ቃል ይትርጎም እዩ። እዚ ኣብ ብሉይ ኪዳን ክትርጎም ከሎ ለዋህ ተባሂሉ እውን ኣሎ ማለት እዩ። እታ ቃል ሓደ ከላሲ ለዋህ ተባሂላ እውን ትጽዋዓ። ወይ ከዓ ብመከራ፣ ብውጽዑ፣ ብስቓይ ዝሓለፈ ሰብ ኢሉ ይገልጾ እዩ። ኣብ ሓደ ካልእ ቦታ እውን ኣብ ኢዮብ ክንሪኦ ከለና እውን ከም ድኻ ኢሉ ከዓ ገሊጽዎ ኣሎ። እቲ ሓሳብ ግን ሓደ እዩ። ትሑት ወይ ከዓ ኣናዋ ዝብል ወይ ከዓ ፕራውድ ዝብል ቃል እዩ። ኣብ ዲክሽነሪ ናይ ዓለም እንድሕር ርኢናዮ ግን፣ ወይ ከዓ እቲ ዝኾነ ዊኪፔድያ ዋላ ዝኾነ እንድሕር ርኢኹም ግን፣ ነታ ሚክነስ ተባሂላ ዘላ ብእንግሊሽ ወይ ከዓ ነዛ ኣብዚ ፕራውድ ተጻሒፋ ዘላ ብኻሊኣ ትትርጎማው። ሽፍት ጌራ እያ ዓለም ማለት እዩ። ካብቲ ናይ ቃል ኣምላኽ ኣገላልጻን መንነት ናይ ሓደ ትሑት ሰብ ወይ ከዓ ትሑት መንፈስ ዘለዎ ሰብ ወፂኣ ስለ ዝኾነት። ስለምንታይ እንተልኩምኒ፣ እቲ ታሪኽ ከተንብብዎ ከለኹም፣ ሕጽር ኣቢለ ክነግረኩም፣ ኣብ ዘመነ ሮማውያን ወይ ከዓ እቶም ነገስታት ዝነበሩሉ እዋን፣ እቶም ነገስታት ብሚክነስ ወይ ከዓ ብድኹማት ክፍለጡ ስለ ዘይደልዩ ዝነበሩ፣ ነቲ ትርጉም ናይቲ ቃል ቀይሮሞ። ሕጂ እንታይ ገይሮማ መሲልኩም? ሚክነስ እንድሕር ኢልኩም ትርጉም ኣንቢብኩም ርኢኹም ኣብ ዝኾነ ዲክሽነሪ እንታይ እያ ትብል? ድኹም፣ ሕማቕ፣ ንርእሱ ዘይካታዕ፣ ተረጊጹ ዝኸይድ፣ ንርእሱ ጠጠው ክብል ዘይክእል፣ ገለገለ ከም ድኹም፣ ከም ወላ ሓንቲ ዘይክእል እያ ኣብኡ ተጻሒፋ ዘላ። ቃል ኣምላኽ ድብሎ ግን ካልእ እዩ። እግዚኣብሔር ይመስገን። እሱ ኢና ከዓ ሓቢርና ክንርኢ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብ ብሉይ ኪዳን፣ እግዚኣብሔር ይመስገን፣ ሓደ ሓደ ኣብነታት ኣለውና፣ ብዙሕ ተኣሽሙ ኣለውና። እግዚኣብሔር ይመስገን። ኣምላኽ ንትሑታት ኢሉ ዝገልጾም ማለት እዩ። ኣብ ሓድሽ ኪዳን እውን ብኡ መጠን እታ ፕራውስ ትብል ቃል ጸጋ ተባሂላ ኣላ። ኣብ ገሊኡ፣ ይቕሬታ፣ ጸጋ ዘይኮነት ከም ትሕትና ወይ ከዓ ልኡምነት ወይ ለውሃት ተባሂላ ኣላ። ዋላ ኣብ ትግርኛ ክትትርጎም ከላ ናብ ከምኡ ገጻ እያ ትኸይድ። እዚ ግን ኣብ ሓድሽ ኪዳን ከም ጸጋ እዩ ዝግለጽ። ኣምላኽ ይመስገን። ከም ጸጋ፣ ከም መንፈሳዊ ፍረ ከዓ ኣብ ገላትያ 5 ንረኽባ ማለት እዩ። እግዚኣብሔር ይመስገን። እሞ ከመይ ደኣ እዛ ናይ መንፈስ ትሕትና ወይ ከዓ መንፈስ ትሑታት ትብል ዘላ ማለት እዩ? ሕጂ ኣብነት ክንርኢ እንድሕር ኮይና ኣበይ ክንርኢ ኣለና መሲልኩም? ኣብ ትንቢት ዘካርያስ 9:9 ክነንብብ ኢና። እግዚኣብሔር ይመስገን። እስከ ኩላትና ኣብ ትንቢት ዘካርያስ 9:9 ክንርኢ ኢና። ምኽንያቱ ኣብ መጽሓፍ ቅዱስና እቲ ዝዓበየ ወይ ከዓ እቲ ንሕና ንሪኦ ኣብነት ሓደ እዩ። ናይ ኩሉ ነገራት ጠቕሊሉ ዘሎ ሓደ እዩ። እግዚኣብሔር ይመስገን። ኩሉ ነገር ጠቕሊሉ ሒዙ ዝመጸ ፉል ፓኬት ወይ ከዓ ሙሉእ ፓኬት ዝኾነ ሓደ እዩ። እሱ ኸ እንታይ እዩ? ኣብዚ ዘካርያስ 9:9 ከምዚ ትብል ኣላ፣ "ኣቲ ጓል ጽዮን ኣዚኺ ተሓጎሲ፣ ኣቲ ጓል የሩሳሌም እልል በሊ፣ እንሆ ንጉስኪ ንሱ ጻድቕን መድሓንን እንታይን ትሑትን እዩ።" ኣሜን። ሃሌሉያ። ኣብ ኣድጊ፣ ኣብ ጸዓብ ኣድጊ ተወጢሑ ናባኺ ይመጽእ ኣሎ። ሕጂ ክልተ በበይኑ ነገር ክረኣየኩም ይኽእል እዩ። ንጉስ እዩ፣ ጻድቕ እዩ፣ መድሓኒ እዩ፣ በቲ ሓደ ወገን ከኣ ትሑት እዩ። ሕጂ እታ ትርጉም ናይቲ ትሑት፣ ሕጂ እቲ ትሑት መንፈስ ዝብል ዘሎ ኣብቲ ላዕሊ ቃል ክነንብቦ ከለና፣ ኣበይ እዩ እሞ ደኣ እቲ ትሕትና ዘሎ? ወይ ከዓ ብኸመይ መገዲ እዩ ተገሊጹ እቲ ትሕትና? ስቕ ኢሉ ይኸይድ፣ ድንን ኢሉ ይኸይድ፣ ዝተዛረብዎ ኣይሰምዕን ወይ ከዓ ኣይምልስን ወይ ኣይገብርን። ከምኡ ድዩ የሱስ ክርስቶስ ነይሩ? ኣይኮነን። ከምኡ ኣይኮነን ነይሩ። ሓቀይ? ንሓደ ነገር ጥራይ እዩ ዝእዘዝ። ንሓደ ነገር እዩ ዝእዘዝ። ንሱ እቲ ዝእዘዞ ዝነበረ ትእዛዝ ወይ ከዓ ዝገብሮ ዝነበረ ከዓ እንታይ ይብል ነይሩ? የሱስ ክርስቶስ ተሰሚዕኹም ኾንኩም? ፍቓድ ኣቦይ እምበር ፍቓድ ርእሰይ ክፍጽም ኣይመጻኹን። ስለዚ እቲ ትሕትና ወይ እቲ ትሑት መንፈስ መጀመርያ ንመን እዩ ትሑት? መጀመርያ ንመን እዩ ዝትሕት? ንኣምላኽ እዩ ዝትሕት መጀመርታ። ንሰብ ኣይኮነን ዝትሕት፣ ወይ ንነገራት ኣይኮነን ዝትሕት። ሕጂ ኣምላኽ ይመስገን፣ እዚ ናይ ትሕትና መንፈስ ለቢስና ንኽንነብር ኣገዳሲ እዩ፣ ምኽንያቱ ፍረ መንፈስ ቅዱስ ስለ ዝኾነ። መንፈስ ቅዱስ ዝተቐበለ ዘበለ ኩሉ እዚ ናይ ትሕትና መንፈስ እዚ ኣለዎ። ብደገ ከም ፍረ ይወጽእ ድዩ ኣይወጽእን? እግዚኣብሔር ይመስገን፣ ኣብቲ ሰብ ክምርኮስ ይኽእል እዩ ብብዙሕ መገዲ። እዚ ነገር እዚ ግን ኣብ ውሽጢ ነፍሲ ወከፍና ኣሎ። ኣምላኽ ይመስገን። ሃሌሉያ። ሕጂ ኣብ ገለ ጥቕስታት ከነንብብ እሞ፣ እግዚኣብሔር ይመስገን፣ ነዚ ትርጉም ናይ ትሕትና ከረድኣና ዝኽእል ድበልናዮ ማለት እዩ። ኣብ ማቴዎስ 11:29 የሱስ ክርስቶስ እንታይ ገሊጹ ኣሎ መሲልኩም? ኣብ ማቴዎስ 11 ክተንብብዋ ከለኹም፣ ካብ መጀመርያ ክተንብብዋ ከለኹም ብዛዕባ መን እያ ትዛረብ? ዮሃንስ መጥመቕ ሕቶ ከም ዝሰደደሉ ንየሱስ ክርስቶስ። ዮሃንስ መጥመቕ መጀመርያ እንታይ እዩ ነይሩ? ብዛዕባ የሱስ ክርስቶስ ብዙሕ ግዜ መስኪሩ እዩ፣ ምሽ? ኣብ ቅድሚ ሰብ ከሎ፣ ዋላ ኣብ ቅድሚ ሰብ ኮይኑስ መስኪሩ እዩ፣ እግዚኣብሔር ይመስገን። ብድሕሪኡ ግን ኣብ ቤት ማእሰርቲ ምስ ኣተወ፣ እቲ የሱስ ክርስቶስ ዝገብሮ ዘሎ ስለ ዘይሰምዕ ዝነበረ፣ ከምኡ እውን ኣብ መከራ ስለ ዘሎ፣ ምናልባት ተጠራጢሩ ክኸውን ይኽእል እዩ። ሽዑ ሕቶ ሰዲድሉ። ኣብ መከራ ምስ ኣተወ ዝኾነ ይኹን ሰብ ፈተና ስለ ዝመጾ ክሽገር ይኽእል እዩ። የሱስ ክርስቶስ ነዚ ነገር እዚ ተኣሽሙ ኣይገበሮን። ከምዚ እንታይ ደኣ ኮይኑ ከምዚ ዝገብር ወይ እንታይ ደኣ ኮይኑ ከምዚ ዝኸውን ኢሉ ናብ መግናሕቲ ናብ ካልእ ኣይከደን። እንታይ ደኣ ንዮሃንስ መጥመቕ ክንእዶ ከሎ ኢና ንርኢ። ሓቂ ዶ? ሽዑ ኣብ ብዛዕባኡ ተዛሪቡ ምስ ሓለፈ ኣብ 29 ብዛዕባ እተን ከተማታት ገለ ኢሉ ተዛሪቡ። ሽዑ ግን ኣብ 29 እንታይ ይብል የሱስ ክርስቶስ? ኣነ እንታይ እየ ኢሉ? ለዋህ እየ። ልበይ እውን እንታይ እዩ? ኣምላኽ ይመስገን። ኣርዑተይ ፈኲስ ጾረይ እውን ቀሊል እዩ እሞ፣ ኣርዑተይ ጹሩ፣ ካባይ እውን ተምሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም ክብል ከሎ ንርኢ። እግዚኣብሔር ይመስገን። ሕጂ እቲ ንሕና ሕጂ ክንሪኦ ደሊና ዘለና፣ እቲ ንሕና ኣብዛ ግዜ እዚኣ ንሪኦ ዘለና መን እዩ? የሱስ ክርስቶስ እዩ። ሕጂ ናይ የሱስ ክርስቶስ ባህሪ ኢና ክንርኢ። እግዚኣብሔር ይመስገን። እሱ ጥራሕ እዩ ነቲ መንፈስ ትሕትና ክገልጸልና ድኽእል። ሓቀይ ዶ? እግዚኣብሔር ይመስገን። ብሓንሳብ ኣለና ምሽ? ነቲ መንፈስ ትሕትና ብልክዕ ክንርድኦ እንድሕር ኮይና፣ ኣብ ህይወትና እውን ለቢስናዮ ኣለና ዲና? ብኸምኡ ክንመላለስ፣ ብኸምኡ ክንከይድ፣ ክንኣቱን ክንወጽእን ዝገብረና መንፈሳዊ ፍረ ካባና ክወጽእ እንድሕር ኮይኑ፣ መጀመርያ ኣብነት ዝኾነና ኣሎ። እሱ ኸኣ የሱስ እዩ። እግዚኣብሔር ይመስገን። ናይ የሱስ ክርስቶስ ትሕትና ብኸመይ ይግለጽ እንድሕር ኢልና፣ ሓደ ቀዳማይ ማለት እዩ፣ ልዑል እንከሎ፣ ንጉስ እንከሎ፣ ገዛኢ ሰማይን ምድርን እንከሎ፣ እንታይ ይብለና? ኣብ ማእከል ሰባት ተገሊጹ፣ ኣብ ቅድሚ ሰባት ከ እንታይ ኮይኑ? ትሕት ኢሉ። ሓቀይ? እግዚኣብሔር ይመስገን። ገለገለ ኣብነታት ረኣይዎ። ንሃዋርያት እንታይ ኢልዎም? እግርኹም ክሓጽበኩም ኣለኒ ኢሉ፣ እግሮም ክሓጽቦም ከሎ፣ ክሳብ እግሮም ክሓጽቦም ከሎ ንርኢ ማለት እዩ። ንዝኾነ ይኹን ሰብ ሓሚመ ወይ ከዓ ተጎዲኤ ተተንኪፈ ኢሉ ንዝመጾ፣ ደልየ፣ ፈውሲ ካባኻ ደልየ ኢሉ ንዝመጾ ኸዓ፣ ኪድ ተመለስ ኢሉ መሊስዎ ኣይፈልጥን የሱስ ክርስቶስ። የሱስ ክርስቶስ ካብቲ ሓደ ካልእ ንሕና ክንዕዘቦ ዘለና ኣብ ናይ የሱስ ክርስቶስ ዝነበረ ኣብ ህይወትና እውን ክህሉ ወይ ከዓ ኣምላኽ ዝደልዮ ነገር ክንብሎ ንኽእል ኢና። እግዚኣብሔር ይመስገን። ከኣኒ እንታይ እዩ እንተኢልና፣ የሱስ ክርስቶስ ተኣምራት ምስ ገበረ ዘርእዮ ዝነበረ ባህሪ ብድሕሪኡ። ከምዚ ሕጂ ዝበልናዮ፣ መጀመርያ ፍቓድ ኣምላኽ ክገብር ጥራይ እየ ዝመጻእኩ ክብል ከሎ ንሰምዕ። ንኣምላኽ ክብሪ ክህብ ከሎ ጥራይ ንርኢ ምሽ? ብድሕሪኡ ኸኣ እንታይ ይገብር ነይሩ? ዋላ ትእምርትን ተኣምራትን ምስ ገበረሎም፣ ዋላ እውን ምስ ፈወሶም፣ ድሕር ሪኢኹሞም ነቶም ዓይኖም ዝሓወዩ ወይ ገለ ነገር ዝኾኑ እንታይ ይብሎም ነይሩ? ርእስኻ ንመን ኣርኢ? ንካህን ኣርኢ። ሓቂ? ርእስኻ ንካህን ኣርኢ። ኣይትዛረብ ከማን ደጊምካ። ብዙሕ ብዙሕ ሲ ጫው ጫው ከማን ኣይትበል። ትርእይዎ ኣለኹም ምሽ? ሕጂ እቲ ደሎ ድኾነ ነገር፣ የሱስ ክርስቶስ ዘርኣየና ነገር፣ ብኡ ንስዕበሉ ፉትፕሪንት እየ ዝዛረብ ዘለኹ። እግዚኣብሔር ይመስገን። ከምኡ ምስ ኮነ፣ ዋላ እውን ሓደ እዋን ከ እንድሕር ርኢኹሞ ኾንኩም፣ ጴጥሮስ እቶም ዝኣስርዎ ንየሱስ ክርስቶስ መጺኦም ክሕዝዎም ከለዉ እንታይ ገይሩ እሱ? ሴፍ ካብቲ ሓደ ውስድ ኣቢሉ ሲ እዝኑ ቁርጽ ኣቢልዎ፣ ምሽ ዶ? ሓቀይ? ኣብኣ የሱስ ክርስቶስ እንታይ ኢልዎ? እሳ ምልክት ትሕትና እያ። ኣብኣ እንታይ ኢልዎ የሱስ ክርስቶስ? ንኣምላኸይ ምልማኑ ካብ ሌጌዎን ዝበዝሑ መላእኽቲ ልኢኹ ኸኣ ከናግፈኒ ዘይክእል ዶ ይመስለካ ኢልዎ። እንታይ ማለት እዩ ዝብል ዘሎ ሕጂ እሱ? ፈትየ እየ ርእሰይ ዘግዝእ ዘለኹ፣ ፈትየ እየ ናብ መስዋእቲ ዝኣቱ ዘለኹ፣ ፈትየ እየ ናብ መስቀል ዝኸይድ ዘለኹ፣ ፍቓደኛ እየ፣ ፍታወይ እዩ ንዓኻ ንብዘላ ዓለም ከድሕን፣ ፍቕረይ ክገልጽ፣ ነቲ ፍቓድ ኣምላኽ ኣብ ህይወተይ ክግለጽሲ ክገብሮ ፈትየ እየ፣ ብፍታወይ እዩ እምበር ሓይሊ ስኢነስ ኣይኮንኩን። ስለዚ ትሕትና ናይ ሓይሊ ምስኣን ምልክት ኣይኮነትን። እንታይ ደኣ? ኣዝዩ ሓያል ሰብ፣ ኣዝዩ ብርቱዕ ሰብ ጥራይ እዩ ብናይ ትሕትና መንፈስ ክመላለስ ትኽእል። ብናይ ትሕትና መንፈስ፣ በዚ መንፈስ እዚ ንሕና፣ ኣነ ንስኹም ተዋሂብናዮ ዘለና ክንመላለሰሉ ንኽእል መገዲ ሓደ ሲ እንታይ እዩ? ነቲ ዘለካ ዝመስለካ ሓይሊ፣ ነቲ ዘለካ ዝመስለካ ክእለት፣ ነቲ ዘለካ ዝመስለካ ፍልጠትን ምስትውዓልን ክትገዝኦ ከለኻ፣ ንፍቓድ ኣምላኽ ምእንቲ ክእዘዝ ኢልካ ማለት እዩ። ፍቓድ ኣምላኽ ምእንቲ ክፍጸምሲ፣ ነቲ ንስኻ ዘለካ ዝመስለካስ ክትቋጻጸሮ ከለኻ ማለት እዩ። ኣምላኽ ይመስገን። እዚ እውን ካብ የሱስ እየ ዝዛረብ ዘለኹ፣ ካብ ካልእ ኣይኮንኩን። ጳውሎስ እውን ከምኡ ኢሉ ኣሎ። ነቲ ዝምክሓሉ እኳ ብዙሕ ከለኒ፣ ክምካሕ እኳ ዝጠቕመኒ እንከሎ ኢሉ ኣሎ። ሓቂ ዶ? ግን ናብኡ ይከደን። ንዑ ደኣ ናብ ራእይታት ንሕለፍ፣ ናብ ካልእ ንሕለፍ ኢሉ ክዛረብ ከሎ ንሰምዖ ኢና። እግዚኣብሔር ይመስገን። ኣምላኽ ይመስገን። ሓደ ክንሪኦ ዝደለና ነገር ስለ ዘሎ እየ ናብ ከምኡ ዝኸይድ ዘለኹ። እግዚኣብሔር ይመስገን። ምኽንያቱ እቲ ትሕትና ብኻልእ መገዲ መልክዕ እናሓዘ ምስ ከደሲ፣ ዋላ ክርስትያናት እውን ካብኡ እናረሓቑ ዳርጋ ዝኸድሉ እዋናት ኣሎ። ምሽ ዶ? ሓደ ሓደ እዋን ዋላ ንሕና ሲ እቲ ክንላበሶ ዝግብኣና ነገር ካባይ ጀሚርኩም ማለት እዩ። ዝኾነ ካልእ ሰብ ከይተዛረብና እቲ ክንላበሶ ዝግብኣና፣ እቲ ካባና ከም ፍረ ክወጽእ ዝግብኦ ዝነበረ ሲ ንኽልክሎ ኣለና መስለኒ። ከይክልከል ምእንቲ መንፈስ ቅዱስ ኣብዚ ግዜ እዚ እንታይ ይብል ኣሎ? ነዚ መንፈስ ትሕትና እዚ እንታይ ተጠቀመሉ? ንጠቀመሉ። ምኽንያቱ እግዚኣብሔር ንዕኡ ህያው ምእንቲ ክገብሮ ሲ ኣብኡ እዩ ዝነብር። ኣምላኽ ይመስገን። ሃሌሉያ። ኣምላኽ ዝፈትዎ ድማ ንሕና ንፈትዎ ኢና። ኣምላኽ ይመስገን። ኣምላኽ ዝደለዮ ድማ ናትና እዩ። እግዚኣብሔር ይመስገን። ስለዚ ኣብቲ ትሕትና ወይ ልኡምነት ሓደ ካልእ ነገር እንታይ ኣሎ መሲልኩም? ካብ ትጽቢትካ ዝኾነ ይኹን ኩነት ከጋጥም እንከሎ፣ ካብቲ ንስኻ ዝተጸበኻዮ ነገር፣ ንኣብነት ሓደ ዝኾነ ፕሮሰስ ዲኻ ደሊኻ ወይ ዝኾነ ገለ ዝገበርካዮ ነገር ክኸውን ይኽእል፣ ወይ እውን ኣፕላይ ዝገበርካዮ ትምህርቲ ክኸውን ይኽእል፣ ወይ ደሞዝ ወይ ስራሕ ወይ ዝኾነ ነገር ክኸውን ይኽእል። ግን ወይ እውን ዝኾነ ምስ ኣሕዋት ዘለካ፣ ምስ ኣብ ገዛኻ ዘለካ ወይ ኣብ ካልእ ነገር ክኸውን ይኽእል። ግን ካብ ትጽቢትካ ንላዕሊ ወጻኢ ዝኾነ ኩነት ከጋጥመካ ከሎ፣ ንስኻ እንታይ ክትገብር ትጅምር መሲልኩም? እቲ መንፈስ ትሕትና ዘለዎ ሰብ እንታይ ይገብር ይጅምር መሲልኩም? ነቲ ብድሕሪኡ ዘሎ ዕላማ ሪኡሲ፣ ነዚ ሕጂ ሪኣክት ክገብሮ ዝግብኦ ዝነበረ ወይ ከዓ ክምልሰሉ ዝግብኦ ዝነበረ ነገርሲ ይሓድጎ። ኣምላኽ ይመስገን። እግዚኣብሔር ይመስገን። እዚ ክትሓድጎ ከለኻ ግን ተገዲድካ ዘይኮንካ፣ ከፊኡካ፣ መሪሩካ ገለ ዘይኮነስ እንታይ? ብፍታው። እዚ መንፈስ እዚስ ንኸምኡ እዩ ዘኽእል። እዚ ጸጋ መጺና ዘሎ፣ ንዓና ተዋሂብና ዘሎ ጸጋሲ ንኸምኡ ዘኽእል ጸጋ እዩ። ልዕሊ ኩሉ ኣብ ቤተ ክርስቲያን፣ ኣብ ሕብረት፣ ኣብ ደገ፣ ምስ ካልኦት ኣሕዋት፣ ምስ ካልኦት ሰባት፣ ምስ ዝኾነ ይኹን ሰብ፣ ኣብ ዝኾነ ንገብሮ ነገር ምርኻብ፣ መንፈስ ትሕትና ዓቢ ተራ ኣለዎ። ኣምላኽ ይመስገን። ዓቢ ተራ ኣለዎ። እቲ ኢጎ ዝበሃል ነገር እንታይ ይገብሮ እዩ? ይረግጾ እዩ ኣሕዋተይ። እግዚኣብሔር ይመስገን። እቲ ኢጎ ዝበሃል ኣለኒ፣ ኣነ ኸውን እየ፣ ይገብሮ እየ፣ ከምዚ እዩ፣ ሳላ እዩ፣ ሳላ እዩ፣ ሳላ እዩ፣ ሳላ ዝጸለኹሉ እዩ፣ ሳላ ዝገበርኩሉ እዩ፣ ሳላ ገለ ዝገበርኩሉ እዩ፣ ሳላ ከም ዝኾንኩሉ እዩ። ገዲፉሲ ናበይ ይወስደካ መሲልኩም? ክርስቶስ ዕላማ ኣለዎ ኣብዚ ሰብ እዚ። ከድሕኖ እዩ፣ ከናግፎ እዩ፣ ከውጽኦ እዩ፣ ከምዚ ክገብሮ ስለ ዝደለየ እዩ። ናብኡ ጥራይ ትሓስብ ማለት እዩ፣ ኣክንዲ ናባኻ ጥራይ ትሓስብ። ናይ የሱስ ክርስቶስ ባህሪ ክንሪኦ ከለናስ ከምኡ ኢና ንርኢ። እግዚኣብሔር ይመስገን። ኣብ ካልእ ቦታ ድማ የሱስ ክርስቶስ ከምዚ ክገብር ከሎ ንሪኦ። ኣብ ብዙሕ ቦታታት ከምዚ ትሕትና ኣርዑተይ ፈኪስ ገለ ክብለና ጸኒሑ ኣሎ። ኣብ ገለ ክፋል ከኣኒ ነቲ ፍቓድ ኣምላኽ፣ ነቲ ኣምላኽ ዝደልዮ ነገር ምእንቲ ከኽብር ኢሉሲ እንታይ ገይሩ ኣሎ? ሰደቓ ሸየጥቲ እንታይ ገይርዎ ኣሎ? ደንኪልዎ ኣሎ። ሓቀይ? ደንኪልዎ ኣሎ። በዚ ንሕና ኣረዳድኣና ወይ ከዓ በዚ ሕጂ ዘሎ ኣረዳድኣ እንተኸይድና፣ ካብቲ ናይ መንፈስ ትሕትና እንተ ደኣ ወፂና፣ እንታይ ኢና ንኸውን መሲልኩም? እንታይ ይኸውን እቲ ሰብ? ንኹሉ ሕራይ ሕራይ ዝብል ኣይኮነን ትሑት ሰብ ወይ ከዓ መንፈስ ትሕትና ዘለዎ ሰብ ዝበሃል። ንኹሉ ሕራይ ሕራይ ዝብል፣ ብገጽ ርአ ዝኸይድ፣ ወይ ንኹሉ ምስ ኩሉ ምእንቲ ፍቕሪ ክህልዎ ኢሉሲ ምስ ኩሉ ዝሰማማዕ ኣይኮነን። ከምኡ ኣይኮነን። ሓደ ፕሪንሲፕል ኣለዎ እዚ መንፈስ ትሕትና ዘለዎ ሰብ፣ ወይ ከዓ እዚ ቃል ኣምላኽ ዝገልጾ ዘሎ ሓደ ፕሪንሲፕል ኣለዎ። እቲ ፕሪንሲፕል ፍቓድ ኣምላኽ እዩ፣ ካልእ የለን። ካብዚ ፕሪንሲፕል እዚ ከዓ ብዝኾነ ይኹን መገዲ ንየማን ወይ ንጸጋም ኣይወጽን እዩ። ጥራሕ እንታይ እዩ ክኸውን ዘለዎ መሲልኩም? ካብ ርእሱ ዝወጸ እዩ፣ ወይ ከዓ ንርእሱ ዝመነነ እዩ፣ ወይ ከዓ ሳክሪፋይስ ዝገበረ እዩ፣ ዝሰወአ እዩ ንኣምላኽ፣ ነቲ ሓሳብ ኣምላኽ ንኽኸብር። ግን ምስ ኩሉ ተሰማሚዑ ይኸይድ ዘይኮነስ፣ ምስ ኣምላኽ ተሰማሚዑ ጥራይ እዩ ዝኸይድ። ኣምላኽ ይመስገን። እዚ እቲ ልክዕ ገጸ ባህሪ ናይ ክርስትያን ክንብሎ ንኽእል ኢና። እግዚኣብሔር ይመስገን። ኩሎም ንክርስቶስ ዝሰዓቡን ዝመስሉን ክርስትያናት እንድሕር ኮይና፣ ንክርስቶስ ዝመስሉ ዘበሉ ኩላቶም እዚ መንፈስ እዚ ኣባታቶም ብፍረ ይረአ እዩ። ኣምላኽ ይመስገን። ሃሌሉያ። ዳሕራይ ምሽ በዓል ጴጥሮስ ገለ መለ ትርእይዎ ኢኹም። ሓውና ሰዓረ ጽልየልና ጸኒሑ። ልክዕ እዚ ዝሰብኮ ዘለኹ እዩ ዝዛረብ፣ ዝጽልዮ ጸኒሑ። እግዚኣብሔር ይመስገን። ካብ ርእስና ክንወጽእ ኢሉ እዩ ክሰብኽ ጸኒሑ። ዋላ እውን በዓል ጴጥሮስ እንድሕር ሪኢኹምዎ፣ ምስ ኣብቲ ኣፍ ደገ ነቲ ሓንካስ ወይ ከዓ ሽጉር ዝነበረ ሰብኣይ ምስ ረኸብዎ ሲ እንታይ ኢሎሞ? "ንሕናስ ወላ ሓንቲ የብልናን" እዮም ኢሎሞ። ብሽም የሱስ ግና ተንስእ። ናይ መን፣ ንመን ሕሊፎሞ? የሱስ። ሃሌሉያ። እግዚኣብሔር ይመስገን። ኣምላኽ ይመስገን። ስለዚ ናበይ ኢና ንኸይድ መሲልኩም? እቲ ትሕትና ዝበሃል ሲ ንምንታይ እዩ ዝጠቅም ወይ ንምንታይ እዩ እዚ መንፈስ እዚ ዝመጸና ናብ ዝብል ኣርእስቲ ክንከይድ ንኽእል ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። ብሓንሳብ ኣለና ምሽ? ሃሌሉያ። ሕጂ እዚ ናይ ትሕትና መንፈስ ኣበይ ወይ ከዓ ብኸመይ መገዲ ወይ ክንነብረሉ ክንጅምር እንከለና እንታይ ይገብረና መሲልኩም? መጀመርያ እቲ ከም ዝበልኩኹም እቲ ኣብነትና እቲ የሱስ ክርስቶስ እዩ እቲ ቀዳማይ ኢልና። ሽዑ ግን ናበይ እዩ ዝመርሓና እንድሕር ኢልና፣ የሱስ ክርስቶስ እንታይ እዩ ገይሩ? ንህዝቢ ወይ ከዓ ንብዘላ ዓለም እንታይ ገይርዋ? ሰርቭ ገይርዋ፣ ኣገልጊልዋ እዩ። ሓቀይ? ሕጂ ትሕት ኢልካ ንኸተገልግል፣ ትሕት ኢልካ ንኸተገልግል፣ ንኻልኦት ጥቕሚ ኢልካ ንኽትነብር፣ ወይ ከዓ ንኻልኦት ናብ ፍቕሪ ኣምላኽ ወይ ከዓ ናብ ፍቓድ ኣምላኽ ንኽኣትዉ ኢልካ ክትነብር ከለኻ ማለት እዩ እኮ። እቲ ንዓኻ ዝጠቕመካ ዝነበረ ዝመስለካ ነገርሲ ምእንቲ እቶም ኣሕዋት ኣብ ፍቓድ ኣምላኽ ምእንቲ ክመላለሱ ወይ ከዓ ንኣምላኽ ምእንቲ ክርእይዎ ኢልካሲ ክትዓግቶ ከለኻ ማለት እዩ። ሕጂ ከምዚ መስዋእቲ ንምኽፋል ኢኻ ድልው ትኸውን። ኣብዚ ኣብ መንፈስ ትሕትና ድሕር ኣቲኻ። ሕጂ እቲ ቀንዲ ዘገድሰካ ዘሎ ንዓኻ እንታይ እዩ? ኣብ መንፈስ ትሕትና ከምዚ የሱስ ክርስቶስ ዘርኣየና እንታይ እዩ? እቲ ናይ መወዳእታ ዕላማ እዩ። እቲ ክህረም ዘለዎ ታርጌት እዩ። እቲ ቀዳማይ ንስኻ ኣሲርካሉ ዘለኻ። እቲ ሕጂ ኣብዚ ዘሎ ቀንጠመንቲ ወይ ከዓ ድሓናኹለካ ዘሎ ወይ ክሓናኹለካ ዝመጽእ ነገር ወይ ከዓ ምስ ሰባት ምምጽራይ ኣይኮነን ንዓኻ ቀዳምነት። ትሕዝኑ ኣለኹም? እሺ፣ እግዚኣብሔር ይመስገን። ምናልባት ይህወኽ ከይህሉ ወይ ይቕድመኩም ከይህሉ ዝኾነ ኢለ እየ። ምናልባት ሕጂ እንታይ እዩ እቲ ታርጌት ጌርካዮ ዘለኻ ሰብ ማሲ ከምቲ ቃል ኣምላኽ ዝብለና ሰብ እንታይ እዩ? ክድሕን እዩ እቲ ቀዳመይቲ። ሓቀይ? ሕጂ ኣብ ከምኡ ነገር ብዙሕ ነገር እናሰዋእካ ክትከይድ ከለኻ ከም ፍቓድ ኣምላኽ ማለት እዩ፣ ከምቲ ምርሒት ኣምላኽ ነቲ ሰብ ናብቲ ናይ ጎይታ መገዲ ወይ ከዓ ናብቲ ናይ ኣምላኽ መገዲ ንኸተምጽኦ ሲ ብዙሕ ነገር ባዕልኻ ብፍታውካ ክትድርብዮ ከለኻ ማለት እዩ። ኣምላኽ ይመስገን። ምኽንያቱ ንሱ እዩ ዘገድሰካ። ሕጂ እቲ ጻውዒትካን ራእይኻን ብጣዕሚ ኣገዳሲ እዩ። እዚ ማለት ዝኾነ ይኹን ሰብ ብመንፈስ ትሕትና ክመላለስ ከሎ ኣምላኽ ኣብኡ ይነብር ኢልና ምሽ ኣለና። ምስ ኣምላኽ ተዘራሪብካ ኢኻ ትኸዶ ማለት እዩ። ምስ ኣምላኽ ተዘራሪብካ ኢኻ ትነብሮ እቲ ናብራቲ። ዝኾነ ይኹን ሰብሲ ምርሒት ኣምላኽ ዘይብሉ ብመንፈስ ትሕትና ክመላለስ ኣይክእልን እዩ። ኣምላኽ ይመስገን። ስለዚ ኩሉ ግዜ ኣብ ዝኾነ ይኹን ኩነታት ወይ ኣብ ዝኾነ ይኹን ዘጋጠመካ ነገር ወይ ዘጋጥመካ ኩነት ቀዳመይቲ እትደልያ፣ ንስኻ እትደልያ ነገር እንታይ እያ? ነቲ ዘለካ ፍልጠታት ምፍታሽ ወይ ኣብ ኣእምሮኻ ሃሰው ምባል ከምቲ ታሽሙ ዘይኮነ፣ መጀመርያ ድሕር ኢልካሲ ኣምላኽ እንታይ ይደሊ ትብለሉ መንፈስ እዩ እዚ። ኣብ ሓሳብ ኣምላኽሲ እንታይ እዩ ዘሎ ዝብል መንፈስ ክህልወካ ከሎ፣ ወይ ከዓ ንኣምላኽ ዝኹሕኩሕ ልቢ ክህልወካ ከሎ ማለት እዩ። ከምቲ እቲ ኩነት ዝብለካ ዘይኮነ፣ ከምቲ ኣብ ቅድሜኻ ተገቲሩ ዘሎ ነገራት ዘይኮነ፣ ከምቲ እቶም ሰባት ዝገብርዎ ዘለዉ ዘይኮነ፣ ወይ ከዓ ከምቲ ኩነታት ዝብሎ ዘሎ ዘይኮነሲ፣ ንዕኡ ምምላስ ምጉያይ ዘይኮነ፣ ወይ ከዓ ከምኡ ኣክት ምግባር ዘይኮነስ፣ እንታይ ደኣ? የሱስ ክርስቶስ ኣብዚ ሰዓት እዚ እንታይ ሓሳቡ? እግዚኣብሔር ሓሳቡ እንታይ እዩ? እግዚኣብሔር ድልየቱ እንታይ እዩ? እንታይ ዝምህረኒ ዘሎ? ብኸመይ መገዲ ክኸይድ ኣለኒ? እንታይ ክብል ኣለኒ? እንታይ ኢኻ ትደሊ ንስኻ? ዝብል ድሕር ዝብል ሰብ ማለት እዩ። እንዳጎየ እንዳጎየ መፂኡ ጣሽሙ ዝገብር ዘይኮነስ፣ ኣክት ዝገብር ዘይኮነስ፣ እስኪ ኢሉ ምልስ ኢሉ ንኣምላኽ ዝሓትት። የሱስ ክርስቶስ ሓደ ካብቲ ዝገብሮ ዝነበረ ነገራት እንድሕር ዘኪርኩሞ ኮንኩም ኣብ መጽሓፍ ቅዱስ ኩሉ ግዜ፣ ኩሉ ግዜ ነቶም ህዝቢ ምስ ኣፋነዎም እንታይ ይገብር ነይሩ? ንሱ ድማ ከጽሊ የግልስ፣ ምሽ? የግልስ ነበረ እንድያ ትብል። ሓቀይ? ሕጂ ምስ ኣምላኽ ከይተዘራረበስ ወላ ሓንትስ ኣይሰርሕን ነይሩ። ንግሆ እንጊሁ ከኣ እቶም ለማኖ ድዮም ዋላ እቶም ሸቃጦ ከይወጹ ከለዉ ገና ሰዓት 3 ናይ ለይቲ ገለ እዩ ዝኸውን ዘሎ ማለት እዩ። ሽዑ ከኣ ኣቐዲሙ ተሲኡስ ይጽሊ ነይሩ። ምስ እግዚኣብሔር ማስተር ፕላን ሒዙ ምስ ኣምላኽ ተዘራሪቡ ምስ ኣቦ ወዲኡ ሽዑ ይወጽእ ንግሆ። ሽዑ ከኣ ትምህርትን ተኣምራትን ትርኢ ማለት እዩ። ሓቀይ? እሱ እዩ እቲ ቀዳማይ ኣብነትና ከምዚ ዝብለኩም ዘለኹ። ኣምላኽ ይመስገን። ሕጂ ኣብቲ ዝኸዶ ዝነበረ ህይወት፣ ኣብቲ ህይወቱ እናረኣናዮ ክንከይድ ከለና ኸኣ በቲ መንፈሳዊ መልክዑ ክንሪኦ ከለና እንታይ እናፈረሰ ኸይድ ነይሩ? መዓት ዕርድታት ሰይጣን እናፈረሰ ኸይድ ነይሩ። ሕጂ ኣብቲ ናይ የሱስ ክርስቶስ ህይወት ክንሪኦ ከለና ከምዚ ንዓ ውጻእ፣ ንዓ በየለኻ፣ በየና ኣለኻ ገለ ኢሉሲ ኣይኮነን ሕጊግ ድብል ነይሩ የሱስ ክርስቶስ ክንሪኦ ከለና። ሓቀይ? እቲ ነገር እዩ ባዕሉ መጺኡሲ ርእሱ ዝገልጽ ነይሩ። እሺ ዶ? ርእሱ ይገልጽ በቃ። ቧ ኣታ ንሕና ሌጋውና እንታይ ክትገብር መጺኻ? ክተጥፍኣና ዶ መጺኻ? ኣታ ወዲ ኣምላኽ ከምዚ ዶ? ክብልዎ ከለዉ ንርኢ። ሽጉራት እውን ኣታ ተተንኪፈ ክሓውየ እናበሉ ዳጎዩ ክመጹ ከለዉ ንርኢ ማለት እዩ። ኣምላኽ ይመስገን። ንሱ ዝኸዶም ዝሓተትዎ ከኣ ኣለዉ። ጓለይ ከምዚ ኮይና፣ ወደይ ከምዚ ኮይኑ ዝበልዎ ከኣ ኣለዉ ማለት እዩ። ሕጂ ኣብቲ ናይ ትሕትና መንፈስ፣ እግዚኣብሔር ይመስገን፣ ሓደ ኣብነት ክኾነናሲ ዝረኣኽዎ ኣብ መጽሓፍ ቅዱስ ማለት እዩ፣ ቃል ኣምላኽ ዝገልጾ እንታይ፣ መን ኣሎ መሲልኩም? ብዙሓት ኣለዉ፣ ግን ሓደ ካብኦም መን ይመሲልኩም? ትዝክርዎ ትኾኑ ኢኹም። ሙሴ። ሓቀይ? ሙሴ። እግዚኣብሔር ይመስገን። ኣብ ዘኍልቍ 12:3 ኩላትና እስከ ክንርኢ ኢና። ኣብ ዘኍልቍ 12:3። ኣምላኽ ይመስገን። እንታይ ገይሮም መሲልኩም? ሙሴ ኣብቲ እዋን እቲ ክልተ ኣሕዋት ነይሮሞ ማለት እዩ፣ ማርያምን ኣሮንን። ምሽ ዶ? ሙሴ፣ ካብቲ ለውሃቱ ዝተላዕለ፣ ማለትሲ ካብቲ ትሕትንኡ፣ ለውሃቱ፣ ትሑት መንፈስ ካብ ዘለዎ፣ ካብ ከምኡ ምዃኑ ዝተላዕለሲ፣ ሓደ እዋን ትዝክርዎ ኢኹም፣ ኮፍ ኢሉሲ፣ ንብምሉኡ እቲ ህዝቢ ሪጋ እናገበረ በብሓደ ሽግሩ ይፈትሓሉ ነይሩ፣ በብሓደ ኸኣ ፍርዲ ይፈርዶ ነይሩ። ሓቀይ? ክንድኡ መስዋእቲ ይገብር ነይሩ ነቲ ህዝቢ። ኣብ ዝኾነ ይኹን ቦታ ክኸይድ ከሎ ንእግዚኣብሔር ዝዛረበሎም፣ ናብ ኣምላኽ ዝቐርበሎም ንሱ እዩ ነይሩ። ካብ መጀመርትኡ እውን ወዲ ንጉስ ንኸይበሃል ዝመረጸ ንሱ እዩ ነይሩ። እምበር ኣየናይ ከምዚ ሕጂ ንኣብነት ሲ፣ እንድሕር በዚ ሎሚ ግዜ እንድሕር ኮይኑስ ወዲ ንጉስ እሞ ኸኣ ወዲ ንጉስ ናይ ግብጺ፣ ግብጻውያን ኣብቲ ግዜ እቲ ኸኣ ዝነበሮም ሃብቲ እሞ ኸኣ እታ ዝነበሮም ልዕልና ማለት እዩ። ሕጅስ ንሱ ግን ነዚ ከም ዘይናቱ ቆጺሩስ ነቶም ኣብ መከራ ኣብ ባርነት ዘለዉ ንዕኦም ከም ናቱ ክመርጾም ከሎ፣ ምኽንያቱ መን ምስኦም ስለ ዘሎ እዩ? ኣምላኽ ምስኦም ስለ ዘሎ፣ ኣምላኽ ይመስገን። ስለዚ እዚ መንፈስ ትሕትና ዘለዎ ሰብኣይሲ ማርያምን ኣሮንን ዝኹሉ ምስኡ ክኸዱ ጸኒሖምሲ እንታይ ኢሎም መሲልኩም ተጓራሪሖምሉ? እንታይ ኢሎም? ሙሴ ኢትዮጵያዊ ሰበይቲ ኣእትዩ ነበረ እሞ ሚርያምን ኣሮንን ብዛዕባ እታ ዘእተዋ ኢትዮጵያዊ ሰበይቲ ኣብ ልዕሊኡ ተዛረቡ። ኦኬ፣ ድሕሪኡ፣ እግዚኣብሄርሲ ብሙሴ ጥራይ ዶ እዩ ዝዛረብ ኢሎም ከኣ መሊሶም እታናኸሉ ገለ ጀሚሩ። ኣምላኽ ይመስገን። ሙሴ ሰሚዕዎ ክኸውን ይኽእል፣ ኣይሰምዖን ክኸውን ይኽእል፣ ግን እግዚኣብሄር ሰሚዕዎ። ሽዑ ንሙሴ እንታይ ኢሉ ገሊጽዎ? እቲ ሰብኣይ ኢልዎ። ሽዑ ሙሴ ግና ኣብ ልዕሊ ገጽ ምድሪ ካብ ዘሎ ሰብ እንታይ ነበረ? ዓቃል ነበረ። ሃሌሉያ። ኣምላኽ ይመስገን። እዚ ሰብኣይ እዚ ግን እንታይ ገይሩ መሲልኩም? ነቲ ናቶም ኩነታትሲ እንታይ ገዲፍዎ? ይሕለፍ ሓዲግዎ። ኣብኡ ከሎ ከምዚ ንዓስ ክስኻ ንዕስ ክስኺ ገለ ኢሉሲ በቃ እስከ ሲሪየስሊ ሕጂ ክንዘራረብ ኢና ኮፍ በሉ እንታይ ኢኹም ዝበልኩም ኣይኮነን። እንታይ ደኣ? ስለዚ ኣምላኽ ነዚ ልቡ ርእይዎ። ናይዚ ናይ ሙሴ ናይ ትሑት መንፈስ ግና ኣበይ ካልኣይ ግዜ ንሪኦ መሲልኩም? ካብ ከረን ሲና ክወርድ ከሎ እቶም ህዝቢ እንታይ ገይሮም ጸኒሖሞ? ጣዖታት ገይሮም ጸኒሖሞ ምሽ? ካብ ኣምላኽ ስለ ዝዓለዉ እቲ መንፈስ ኣምላኽ ኣብ ውሽጡ ስለ ዘሎሲ እንታይ ኮይኑ? ነዲዱ። ስለዚ ኩሉ ግዜ ሕራይ ሕራይ ከም ትብል ኣይኮነን ዝገብረካ እዚ መንፈስ እዚ ኢና ንብል ዘለና ኣሕዋተይ። እቲ ካብ ኣምላኽ ድወፅእ ነገር እንድሕር ርኢኻሲ መንፈስ ኣምላኽ ኣብ ውሽጥኻ ከም ዝነድድ እውን ይገብረካ እዩ። ኣምፅእ ኣቢሉ ነቶም ህዝቢ ንዑስ ከይሉ በብሓደ ታሽሙ ይገበሮምን እንታይ ደኣ ገይሩ ነተን ጽላት ደርቢወን ማለት እዩ፣ ተሰይረን። ሽዑ ኸኣ እቲ ናይ እግዚኣብሔር ዘበለ ይፈለ ኢሉ ማለት እዩ። ሓቀይ ኣምላኽ ይመስገን። ሕጂ እዚ መንፈስ ትሕትና እዚ እንታይ ዘማልእ እዩ ንብል ኣለና? ትሪእዎ ኣለኹም ዶ? ብዙሕ ነገር ዘማልእ እዩ። ኣምላኽ ይመስገን። ክብሪ ንኣምላኽ ይኹን። ምኽንያቱ እቲ መንፈስ እቲ መንፈስ ኣምላኽ ባዕሉ ኣምላኽ ስለ ዝኾነ እግዚኣብሔር ይመስገን። ካልእ ኣብነት እውን ኣለና። ጳውሎስ ኢልና ክንብል ጸኒሕና ኣብ ካልኣይ ቆሮንጦስ 12:1 ሕጂ ከምኡ ኢሉ ኣሎ። ድሕር ርኢናዮ ኮይና እንታይ ኢሉ ኣሎ መሲልኩም? ኣብ ካልኣይ ቆሮንጦስ 12 ድሕር ርኢኹሞ ክምካሕ እንታይ ገብረኒ እዩ? ክምካሕ ዝጠቕመኒ ክነሱስ ብግዲ የድልየኒ እዩ። ሕጂ ግና ናብ ራእየይ ናብ ምግላጽ ጎይታና እሓልፍ ኣለኹ። ሕጂ ክምካሕ ብዙሕ ነገር ዋላ ዘመክሖ ነገራት ዋላ እንተሃለወሲ ብፍታው ፍቓዱ ግና ነቲ ነገር ክገድፎ ከሎ ንርኢ። ኣምላኽ ይመስገን። ኣብርሃም እውን ኣብ ዘፍጥረት 13 ከምኡ እውን ዘፍጥረት 16:5 ክንሪኦ ንኽእል ኢና። ኣብርሃም እውን ትሕትንኡ ዝተገልጸ ሰብኣይ፣ ንኣምላኽ ዝደሊ ሰብኣይ፣ ከምኡ እውን ኣብ ምድፋእ ዘየድሃበ ሰብኣይ ነይሩ። እንታይ ደኣ ንእግዚኣብሔር፣ ገጽ እግዚኣብሔር ዝደሊ ሰብኣይ ክንብሎ ንኽእል ኢና። እዚ ናይ ትሕትና መንፈስ ክትነብሮ እንድሕር ኮንካ ወይ ከዓ እዚ መንፈስ እዚ ኣብ ውሽጥኻ ክነብር ክጅምር ከሎሲ ሓደ ሓደ ነገራት ኣሎ፣ ከም መሰረት ንብሎ ማለት እዩ። ኣምላኽ ይመስገን። እንታይ እዩ እቲ ቀዳማይ? እቲ ቀዳማይ እምነት እዩ። ምኽንያቱ እቲ ምሳኻ ዘሎ ኣምላኽ፣ እቲ ትኣምኖ ዘለኻ እግዚኣብሔር ወይ ከዓ እቲ ትስዕቦ ዘለኻ ኣምላኽ እንድሕር ኣብኡ እምነት ዘይብልካ ኮይኑ ወይ ከዓ እታ እምነት እንተ ደኣ ዘይተገሊጻ፣ እዚ መንፈስ እዚ ክዓዪ ኣይክእልን እዩ። ኣብ ናይ ምጥርጣር መንፈስ ዘሎ ሰብ፣ ኣብ ምውልዋል ዘሎ ሰብ፣ ክልተ ገጽ ዝርኢ ሰብ እንድሕር ኮይኑ ወይ ከዓ ኣብ ክልተ ቦታ ጠልጠል ዝብል ሰብ እንድሕር ኮይኑ፣ በዚ ናይ ትሕትና መንፈስ ክኸይድ ኣይክእልን እዩ። ምኽንያቱ ኣብቲ ናይ ስጋ እዋን ክኸውን ከሎ ብስጋ ክግለጽ እዩ። ኣብቲ ናይ ገለገለ ዝኸበደቱ ከዓ ናብቲ ንመንፈስ ክምለስ ክፍትን እዩ ማለት እዩ። ስለዚ እቲ ባህሪ እቲ ብልክዕ ኣይግለጽን እዩ። ሓደ ሰብ ግን ናይ ብሓቂ ኣብ እግዚኣብሔር ፍጹም እምነት ምስ ዝህልዎ እዩ ሽዕኡ ባክ ክገብር ዝኽእል። ምኽንያቱ ነገረይ ገዲፈሉ እንዴ፣ ጉዳየይ ዝሕዘለይ ኣለኒ እንዶ፣ እንተተዛረቡኒ፣ እንተጋፍዑኒ፣ ዋላ እውን እንተደርበዩኒ፣ ዋላ ዝኾነ ነገር ተገበሩኒ ሲ፣ ሕጂ ንዓኣቶም ንምድሓን ምእንቲ ክኾኖም ኣነ 10 ግዜ ኢየሱስ ጎይታ ኢለ ክዛረብ እየ። እቲ ዝጣበቐለይ ግን ኣለኒ፣ ጉዳየይ ዝሕዘለይ፣ ህይወተይ ዝሕዞ ግን ኣለኒ ኢሉ ዝተኣማመነ ሰብ ጥራይ እዩ ድሕር ክብል ዝኽእል ወይ ከዓ ትሕት ክብል ዝኽእል። ብድሕሪኡ ድማ ናይ ኣምላኽ መንነቱን ከኣልነቱን ዝተረድአ ሰብ፣ እግዚኣብሔር ሰማይን ምድርን ኣጠቓሊሉ ዝሕዝ፣ ብቓሉ ድማ ኩሉ ጠርኒፉ ድሕዝ፣ ካብዛ እዛ ጨጉሪ ርእስና ከማንሲ ብዘይ ፍቓዱ ሓንቲ ከም ዘይትወድቕ ዝፈልጥ ወይ ከዓ ዝተረድአ ሰብ ጥራይ እዩ ኩሉ ነገሩ ትውክልቱ ኣብ እግዚኣብሔር ኣቐሚጡ ትሕት ንኽብል ዘይሽገር። ኣምላኽ ይመስገን። ስለዚ እቲ ካልእ ነገር እውን ክንብሎ ንኽእል ኢና። በብደረጃ ክኸውን ይኽእል እዩ። ኣምላኽ ይመስገን። ግን እቲ መንፈሳዊ ብጽሕናና እውን እናዓበየ፣ እናዓበየ ክኸይድ ከሎ፣ እዚ ምግላጽ፣ እዚ መንፈሳዊ ትሕትና ዝበሃል እናወሰኸ ይኸይድ እዩ፣ ወይ ከዓ እናተራእየ፣ ወይ ከዓ እናፈረየ ይኸይድ እዩ ክንብሎ ንኽእል ኢና። ኣብቲ ግዜ መጀመርያ ጎይታ ብዝተቐበልካሉ ገለ ገለ ምናልባት ክውዕየካ ክእል፣ ዘይተረዳእካ ነገር ክህሉ ይኽእል። እቲ መንፈስ ብኣኻ እቲ ፍረ ክግለጽ ከም ዘሎ ወይ ከዓ እቲ ኣብ ውሽጥኻ ዘሎ መንፈስ እውን ጽቡቕ ጌርካ ዘየለለኻዮ ክትከውን ትኽእል። ስለዚ ሓደ ሓደ ነገራት ውዕይ ውዕይ ዝብለካ ነገር ክትገብር ትኽእል ኢኻ። ብድሕሪኡ ግን ቀስ ብቐስ እናኸደ ክኸይድ ከሎ ግን ነቲ መንፈስ እናለለኻዮ፣ ሕጂ ኣብቲ ብመጠን እቲ ናብ እግዚኣብሔር ዝቐረብናዮ ብኡ መጠን ከዓ ብብጽሕና እናዓበና ኢና ንኸይድ። እግዚኣብሔር ይመስገን። ስለዚ ድማ ሰብ እንታይ እናኾነ ይኸይድ ጅምር? ልክዕ ዋላ እንድሕር ርኢኹሞ ኮንኩም፣ ዋላ ምድሪ እኮ፣ ሰብ ብዙሕ እናፈለጠ ክኸይድ ክጅምር ከሎ እዩ እኮ ብዙሕ ስቕ እናበለ ዝኸይድ። ሓቀይ? ብዙሕ ፍልጠት ዝደለበ ሰብ ስቕ እዩ ዝብል ኣብ ዝኾነ ቦታ ክኸይድ ከሎ። ተቐዳዲሙ ንዘረባ ኣይከይድን እዩ። ምኽንያቱ እንታይ ኣሎ መሲልኩም? ሓንቲ ርእስቲ ምስ ተላዕለት፣ እታ ርእስቲ ብ10 ወገን ኣይፈልጣ ኸውን። ካባይ፣ ካብኡ ዝበዝሑ ክህልዉ፣ ካብኡ ንላዕሊ ፍልጠት ዘለዎም ሰባት ክህልዉ ይኽእሉ ኣይክእሉን ኣይፈልጥን። ግን እቲ ሰብ ግን በተን 10 ወገናት ክሓስብ ክብል ግዜ የብሉን ክዛረብ። ኣይዛረቡን እዮም ዝበዝሐ እዋን ፍልጠት ዝበዝሖም ሰባት። ተተሓቲቶም ጥራይ እዮም ዝምልሱ ብዙሕ እዋን። እንድሕር ሓደ ሰብ ሓንቲ ወይ ክልተ እንድሕር ኮይና እታ ፍልጠቱ ግን ምናልባት እታ ዘላቶ ከውፅእ ይህወኽ ይኽእል እዩ። ሰኣን ሃዲእካ ምሕሳብ። መን ይህሉ ይኸውን ኣብ መንጎና ካብ እዛ ጉዳይ እዚኣስ ልዕለይ ዝፈልጣ ካብ ዘይምባል ዝተላዕለ። ልክዕ ከምኡ ድማ ኣብቲ ክርስትናና ብመጠን እቲ ናብ ክርስቶስ ዝጠበቕናዮ ብኡ መጠን፣ እቲ ብጽሕናና እናወሰኸ ይኸይድ እዩ። ትሕት ንምባል ድማ ኣየሸግረናን እዩ ሽዑ። በቲ መጠን ኣብ ክርስቶስ ዝተጸጋዕካዮ ቫልዩ ናትካ፣ እቲ ቫልዩ ናትካ፣ እቲ ናትካ በረኸታት ይኹን፣ እቲ ናትካ ሰናይ ነገራት ይኹን፣ ካበይ ከም ዝመጽእ ስለ ትፈልጥሲ ትሕት ንምባል ኣየሸግረካን እዩ። ንስኻ ትሕት ምስ በልካስ እግዚኣብሔርሲ ብብዙሕ ነገር ክባርኸካ ምዃኑስ ይርዳእካ እዩ። ምኽንያቱ እምነት ኣለካ ኣብኡ እውን። ኣምላኽ ከዓ ምስቶም ትሑት መንፈስ ዘለዎም ስለ ዝኾነ እግዚኣብሔር ይመስገን። ሃሌሉያ። ሃሌሉያ። ኣምላኽ ይመስገን። ሓደ ሓደ፣ እስኪ ትሑት መንፈስ ዘለዎ ሰብ ካብ ዝተዋህቡ ተስፋታት ክንርኢ ኢና ደሓን። ምኽንያቱ እግዚኣብሔር ይመስገን ሓደ ሓደ ጥቕስታት ኣለዋ ኣብዚኣ። ኣምላኽ ይመስገን ብሓንሳብ ኮይና ክንርኢ ኢለ ዝሓሰብኩ። ክብሪ ንኣምላኽ ይኹን። ከረዳኣና ይኽእል እዩ ኢለ ስለ ዝሓሰብኩ ማለት እዩ። ኣምላኽ ይመስገን። ድሕሪ ርኢናዮ ኣብ መዝሙር ዳዊት 22:26 ከምዚ ኢሉ ኣሎ ማለት እዩ። ኣምላኽ ይመስገን። መዝሙር ዳዊት 22:26 ከምዚ ይብል። እታ ጥቕሲ ካብ ላዕሊ ዋላ ክትርእይዋ ትኽእሉ ኢኹም። ብዛዕባ ንኣምላኽ ምስጋና እዩ ዝጅምር። ኣምላኽ ይመስገን። መዝሙር ምስጋና ኢሉ እዩ ዝጅምር። ኣምላኽ ይመስገን። ድሓር ግን ኣብ 26 እንታይ ኢሉ ኣሎ? ትሑታት እንታይ ክገብሩ? ክበልዑን ክጸግቡን ንእግዚኣብሔር ዝደልይዎ ክውድስዎ እዮም። ልብኹም ንዘለኣለም ብህይወት ክነብር እዩ። ኣሜን። ሃሌሉያ። እቶም ትሑታት ሕጂ እንታይ፣ ካብ መን እዮም ዝጸግቡ ዘለዉ? ካብ እግዚኣብሔር እዮም እምበር ካብ ሰብሲ ወላ ሓንቲ ይረኽቡን እዮም። ምኽንያቱ፣ ሰብ እንድሕር ኣስተውዒልናዮ ሲ፣ ሰብ ነቲ ዝፈርሖ ጥራይ እዩ ዝእዘዞ። ምሽ ዶ? እንድሕር ደይፈርሓካ ኮይኑ ንዓኻስ ከም ድላዩ ገይሩ ከጋላብጠካ ይኽእል እዩ። ከም ድላዩ ገይሩ ክግጭበካ ይኽእል እዩ ማለት እዩ። ዋላ እውን ድግባኣካ ከሎ እውን ክኽልክለካ ይኽእል እዩ። ሓቀይ? ድግባኣካ ከሎስ ክኽልክለካ ይኽእል እዩ። ከምኡ ኣጋጢሙ ፈልጥ እዩ ምሽ? ንርኢ ኢና ኩሉ ግዜ። ስለዚ ካብ ሰብ ተስፋ የለን። ተስፋ ካብ መን እዩ? ካብ እግዚኣብሔር ጥራይ እዩ። ኣምላኽ ጥራይ እዩ ከዓ ነቶም ትሑት መንፈስ ዘለዎም ዝሪኦም። ሓደ ሓደ ግዜ ዋላ ምናልባት ሓውኻ እውን ከየርእየካ ይኽእል እዩ። እቲ ናይ ትሕትና መንፈስ፣ እቲ ትሑት መንፈስ ፍሪኡ ክግለጽ ክጅምር ከሎ ኣባኻሲ ብትሑት መንፈስ ክትመላለስ ክትከለኻ፣ ዕላማኻ፣ ራእይኻ ንስኻ ክብሪ ኣምላኽ ምዃኑ እናሓሰብካ እትመላለሰሉ እዋንሲ፣ ከም ድኹም ክርእየካ ይኽእል። ምናልባት ከምኡ ክርእየካ ይኽእል። ግን ንዓኻ ዝርእየካ ግን መን እዩ? እግዚኣብሔር እዩ። ኣምላኽ ከዓ ኣብ ቃሉ እንታይ ኢሉ ኣሎ? ከም ዝበልናዮ ክበልዑን ክጸግቡን እዮም። ኣሜን። ክበልዑን ክጸግቡን እዮም። ኣምላኽ ይመስገን። ኣይጠምዩን እዮም። ኣይሓድጎምን እዩ። እሱ ባዕሉ እንዲ ደሎ ምስኦም። ኣምላኽ ይመስገን። ስለዚ ኣይሓድገናን እዩ። እግዚኣብሔር ይመስገን። ሃሌሉያ። ኣብ 37 መዝሙር ዳዊት ከምኡ ማለት እዩ። እንድሕር ርኢናዮ እውን ከምኡ ቀጺሉ ይብለና። ኣብ 37:11 እንድሕር ርኢኹማ ኮንኩም፣ ትሑታት ግና ንምድሪ እንታይ? ክወርሳ እዩ። ኣሜን። ሃሌሉያ። ብብዝሒ ሰላም ከኣ ኣሜን። ሃሌሉያ። ሕጂ ምድሪ ዋና ኣለዎ። ምሽ ዶ? ምድሪ ዋና ኣለዎ። ዝረገጽካዮ ከውርሰካ እየ ኢልዎ ኣሎ ንኣብርሃም ገለ ካብቲ በረኸታት። ምድሪ ዋና ኣለዎ። ስለዚ ከም ድላይካ ትገብሮ ነገር ኣይኮነን። ኣብ ምድሪ ዘሎ ብምሉእ እቲ መንፈሳዊ ትርጉሙ እንድሕር ርኢናዮ ኸኣ፣ እዚ መሬት ገለ ዘይኮነ ከማንስ እቲ ህዝቢ እዩ እቲ ቀንዲ ዘገድስ። ስለዚ እቶም ትሑታት ኣብ ከምዚ ነገር ብዙሕ ነገር እዮም ዝኸስቡ፣ ብዙሕ ሰብ እዮም ከኣ ዝኸስቡ። ኣምላኽ ይመስገን። ምኽንያቱ እዚ መንፈስ እዚ፣ እዚ ናይ ትሕትና መንፈስ እዚ ንብዙሓት ዝማርኽ መንፈስ እዩ። ኣምላኽ ይመስገን። ኣሜን። እንድሕር ርኢኹሞ ኾንኩም ኣብ ቀዳማይ ቆሮንቶስ 13 ምሽ ኣላ እታ ናይ ፍቕሪ መግለጺት ርኢኹም ኣለኹም። ዝበዝሐ እታ ኣብአን ተጠቒሰን ዘለዋ ነገራት ሲ ነዚ ናይ ትሕትና መንፈስ እየን ኣብኡ ከለዋ ዝገልጻ። ኣሜን። ኣይጀሃርን እዩ ይብል። ኣይትጀሃርን እያ ሓቀይ፣ ብርእሳ ኣይትምካሕን እያ፣ ገለመለ ናታ ኣይትደልን እያ ይብል። እዚ ነገራት እዚስ ኣብኡ ጥርኑፍ እዩ ማለት እዩ። ጥቕሉል እዩ። ኣምላኽ ይመስገን። ስለዚ እቶም መንፈስ ትሕትና ዘለዎም ሰባት ብዙሕ ነገር እዮም ዝኸስብዎ ኣብዛ ምድሪ። ከማን ኣብ መንጎኻ ኮይኖምሲ ንኽትሰማማዕ፣ ንኽትረዳዳእ፣ ብሓደ ኮንካ ንኽትዓዪ ዝገብሩኻ እዚኦም መንፈስ ትሕትና ዘለዎም ሰባት እዮም። ሓቂ ትሓይሽ ኣምላኽ ይመስገን። ካብ ተመኩሮይ ካብ ዝረኣኽዎ ማለት እዩ። እግዚኣብሔር ይመስገን። ፍረ ኣለዎም። እቲ ፍሬኦም ከኣ ይረኣይ እዩ። እዚ ነገር እዚ ኣብ ኩላትና ክኸውን እዩ ዝግብኦ ኢና ንብል ዘለና። ምኽንያቱ እቲ መንፈስ እቲ ኣብ ኩላትና ስለ ዘሎ ኣምላኽ ይመስገን። ቆጢቡ ንሓደ ንኽልተን ስለ ዘይሃበ። መንፈስ ትሕትናሲ ንኹላትና ስለ ዝኾነ እግዚኣብሔር ይመስገን። ከምኡ ስለ ዝኾነ ኢና፣ ወረስቲ እዮም እዞም ሰባት እዚኣቶም። ክወርስዋ እዮም ይብለና። እግዚኣብሔር ይመስገን። ምኽንያቱ ምውራስ እንታይ እዩ? ዝወሃብ ነገር እዩ። ምውራስ ማለት እንታይ ማለት እዩ? ምሃብ እዩ። ሓቀይ? ኣምላኽ ክህበካ ከሎ ኢኻ ትወርስ። ወለደይ ገዛ እንድሕር ገዲፎምለይ ኣውሪሶምኒ ይበሃል። ውርሻ ምሽ? ገዚኤያ ይብልኒ። ተቐቢለያ እውን ኣይብልኒ። ወሪሰያ እየ ዝብል። ሓቀይ? ምኽንያቱ ናተይ ስለ ዘይኮነ። እዚኦም ሰባት እዚኦም እውን ነታ ምድሪ ክወርስዋ እዮም ዝብለና ዘሎ፣ ክህቦም እዩ እዩ ዝብለና ዘሎ ኣምላኽ ማለት እዩ። በቲ ሓደ ወገን ሒዝኩምኒ ምሽ? ኣምላኽ ይመስገን። ጎይታ ይባረኽ። እቲ ሰላም ከኣ ኣሎ ብድሕሪኡ፣ እቲ ዝዓበየ ነገር። ብብዝሒ ሰላም ከኣ እንታይ ክኾን እዮም? ኣብ ውሽጦም ዘሎ ሰላምሲ ብጣዕሚ ኣምላኽ ይመስገን። ክብሪ ንኣምላኽ ይኹን። ኣብ 147 ከምዚ ኢሉ ኣሎ፣ ቁሩብ ካብ መዝሙር ዳዊት ከይወጻና ከለና ክንርእየን። 147 ኣብ 6 ከኣ ከምዚ ይብል፣ ኣምላኽ ኣብ ልዕሊ ትሑታት ዘለዎ፣ ወይ ከኣ ትሑት መንፈስ ዘለዎም ሰባት ዘለዎ ኣረኣእያ ወይ ከኣ ዘለዎ ጸጋታት ኢና ንርኢ ዘለና። ተስፋታት ንዕኦም ዝተዋህበ፣ ንዓና ዝተዋህበ ተስፋታት ኢና ንርኢ ዘለና። እግዚኣብሔር ንትሑታት እንታይ ይገብሮም? ኣሜን። ኣብኡ እንድዮም ተወኪሎም ዘለዉ። ሃሌሉያ። ምኽንያቱ እዚኦም ትሕት ዝብሉ ዘለዉ፣ ድሕር ዝብሉ ዘለዉ፣ ፍቓድካ እንታይ እዩ ኢሎም ዝሓቱ ዘለዉ እኮ፣ እቲ እሱ ዝደልዮ ነገር ምእንቲ ንኽፍጸም እዮም እምበር፣ ሓይሊ ዘይብሎም ኮይኖም እኮ ኣይኮኑን። ክዛረቡ ስለ ዘይክእሉ እኮ ኣይኮኑን። ክገብሩ ስለ ዘይክእሉ እኮ ኣይኮኑን። ክበኣሱ ወይ ከኣ ክካትዑ ስለ ዘይክእሉ እኮ ኣይኮኑን። እንታይ ደኣ ፍቓድካ ይዓቢ ኢሎም እዮም እኳ። ከምቲ ልክዕ የሱስ ክርስቶስ ሌጌዎን ደኣ ኣኽሉ ከማን ኣዚዘ ከምጽእ እኽእል እየ ዝበሎ ማለት እኮ እዩ። ስለዚ ኣምላኽ እንታይ ይገብሮም? ይድግፎም። እግዚኣብሔር ይመስገን። ንሱ ምስኦም እንዲ ዘሎ። ሃሌሉያ። እግዚኣብሔር ይድግፈና እዩ። ኣምላኽ ይመስገን። ኣሜን። ንረሲኣን ግና ኣብ ምድሪ የውድቖም ኢሉ ኣሎ። ሽዑ ባዕሉ ነቶም ረሲኣን እንታይ ይገብሮም? የውድቖም። እግዚኣብሔር ይመስገን። ሃሌሉያ። ኣብ 149 እውን ክንከይድ ኢና። እግዚኣብሔር ይመስገን። ኣብኣ ከለና ቅጽል ከነብላ ማለት እዩ። ጎይታ ይባረኽ። 149:4 እውን ከምዚ ኢሉ ኣሎ። እግዚኣብሔር ንህዝቡ ብሂግዎ እዩ እሞ ንትሑታት እንታይ ገብሮም? ኣሜን። ሕጂ ኸኣ ምድሓን ኣብዚ ኸኣ ኣብቲ ሰላም ምድሪ ወሪሶማ ድሒኖም መሊሶም ከኣ እንታይ ገይሮም? ተደጊፎም። ኩሉ እግዚኣብሔር ዝገብረሎም ዘሎ ትሪኦ ኣለኹም፣ ዝገብረልና ዘሎ ኣምላኽ ይመስገን። ምኽንያቱ ሃሌሉያ፣ እዚ መንፈስ እዚ እውን ኣብ ውሽጥና ስለ ዘሎ እግዚኣብሔር ይመስገን። ኣሜን። ሃሌሉያ። እዚኣ ዝበልኩኹም ኣብ ማቴዎስ 5:5 እውን ከምኡ ኢልዋ ኣሎ፣ ዓቃላት ኢልዋ ኣሎ። ነዚኣ ብትሕትና ተገሊጻ ዘላ ብኸምኣ እዩ፣ ኣብታ ናይ ግሪክ ቃል ፕራውስ ዝበልኩኹም ማለት እዩ። ዓቃላት ንምድሪ ክወርስዋ እዮም እሞ ብፁዓን እዮም ድማ ኢሉ ኣሎ። እግዚኣብሔር ይመስገን፣ ኢየሱስ ክርስቶስ ባዕሉ ማለት እዩ። ኣብ ምሳሌ 3 ኸዓ ከምዚ ይብለና፣ ጎይታ ባረኽ፣ እንድሕር ርኢናዮ፣ ምሳሌ 3:34 ከምዚ ይብል። ሃሌሉያ። 3:34 ብሓንሳብ ኮይና እንተርኢናዮ እንታይ ትብለና? ኣብኡ ብላዕሊ ዋላ ተንብብዋ ትኽእሉ ኢኹም እንተደሊኹም፣ ግን 34 ግን እንታይ ይብል? ንመላገጽቲ የላግጸሎም። ሓቀይ? ንመላገጽቲ የላግጸሎም። መላገጽቲ ኣምላኽ ኣይፈትዎምን እዩ፣ ካብ መጀመርታ ክሳዕ መወዳእታ። ንትሑታት ግና ጸጋ ይህቦም። ኣምላኽ ይመስገን፣ እግዚኣብሔር ይመስገን። ስለዚ እግዚኣብሔር ኣብቲ ዝጠመቶን ኣብቲ ዘቐመጦን፣ ኣብቲ ንሱ ጸጋ ዘቐመጠሉ፣ ኣብቲ ንሱ ዘለዎ ቦታ፣ እግዚኣብሔር ይመስገን፣ እዚ ነገር፣ እዚ መንፈስ እዚ ምስ ኩላትና እዩ ዘሎ፣ ምስ ኩላትና ተዋሂቡ እዩ ዘሎ። ተዋሂብና እዩ፣ ተዋሂብካ እዩ፣ ኣለና ማለት እዩ። እግዚኣብሔር ይመስገን። እዛ ንመላገጽቲ የላግጸሎም ትብል ዘላ፣ ዋላ እውን ኣብቲ መጀመርታ እንድሕር ክንጅምር ከለና ርኢኹም ኣኾንኩም፣ ኣብ ኢሳያስ 57 ዝረኣናያ፣ ንመን ዳ ኢኹም እተባጭውሉ ኢሉ እግዚኣብሔር ክምልሰሎም ከሎ ንርኢ ማለት እዩ። እግዚኣብሔር ኣብ ሰብሲ ምስ ሰብ እንተተባእሰሲ መን ይዓርቆ? እግዚኣብሔር ክፈርዶ ይኽእል እዩ፣ ካልተተረፈ። ሰብ ምስ ኣምላኽ እንተተባኢሱ ከ መን ይዓርቆ ወይ ከዓ መን ይፈርዶ? ስለዚ ንኣምላኽ ዘባጭውሉ ህዝቢሲ የሕዝን እዩ፣ ኣብ ከምኡ ደረጃ ምብጽሖም ማለት እዩ። እግዚኣብሔር ይመስገን። ካልእ እዚ መንፈስ ትሕትና እዚ ክህልወና ከም ዘለዎ፣ ክንዕብዮ ከም ዘለና፣ ብኸምኡ ክንመላለስ ከም ዘለና ጳውሎስ ተዛሪብና ኣሎ፣ ያዕቆብ ተዛሪብና ኣሎ። ሓደ ሓደ ጥቕስታት ካባታተን ክንርኢ ኢና እሞ ክንውድእ ኢና። እግዚኣብሔር ይመስገን። ኣሜን። ሃሌሉያ። ስለዚ ኣብ ቆሎሴ 3:12 ከምዚ ኢሉ ኣሎ። ምናልባት ክትጽሕፍዎ ትኽእሉ ኢኹም፣ ዋላ እውን ብቪድዮ ክወጽእ እዩ ማለት እዩ። እዚ 3:12 ከምዚ ኢሉ ኣሎ። እምበኣርሲ ከም ሕሩያት ኣምላኽን ቅዱሳንን ፍቑራትን ኮይንኩም ምሕረት ልቢ፣ ለውሃት፣ ትሕትና፣ ዓቕሊ፣ ትዕግስቲ። ኣሜን። ሃሌሉያ። ልበሱ፣ ተኸዲንኩሞ ኺዱ። ኩሉ ግዜስ ምሳኹም ይኹን ማለት እዩ። ኣምላኽ ይመስገን። ከም ምንታይ? ከም ሕሩያት ኣምላኽ። ምኽንያቱ ንሕና ተሓሪና ምዃንና፣ ምሽ? ሓቀይ? ብሕርየት እምበር ኣብኡ ከሎስ ዝኸውን ኣይኮኑን። ምሽ ዶ? ኣይኮነን። ነቲ ናትና ናብ ጎይታ ምምጻእ ወይ ከዓ ናብ እግዚኣብሔር ምምጻእ፣ እቲ ንኣምላኽ ምፍላጥ፣ ምድሓን ዝበሃል ኣርእስቲ ሲ እንታይ እዩ? ብሕርየት እዩ። እሶም ከዓ እቶም ንጎይታ ዝኣመኑ እዩ። እቶም ብወዱ ዝኣመኑ ናይ ዘለኣለም ህይወት ክረኽቡ፣ ከምኡ እውን ውሉድ ኣምላኽ ክኾኑ መሰል ሃቦም ዝበለና ኣብ ዮሃንስ 1:12 ዘሎ ማለት እዩ። ስለዚ ብሕርየት ስለ ዝኾነ ቅዱሳንን ፍቑራትን ኮይንና፣ እዚአን ነገራት እዚአን ሒዝናየን ክንከይድ ምሳና። ንዕአን ሒዝናየን ንክንከይድ ዝገብረና ከዓ እቲ ኣብ ውሽጥና ዘሎ መንፈስ ወይ ከዓ ጸጋ ኣምላኽ እዩ። ኣምላኽ ይመስገን። ኣሜን። ንኽእሎ ኢና፣ ዘይንኽእሎ ኣይተጻሕፈን ኣብ ቃል ኣምላኽ። እግዚኣብሔር ይመስገን። ከኽእለና እዩ ጸጋ ተዋሂቡና። እዚ ጸጋ እዚ ከዓ ምሳና ኣሎ። ጥራሕ እንታይ እዩ? ንዕኡ ሓዲግና፣ ነቲ ዝተዋህበና ነገር ሓዲግና ናብ ስጋ ኣይንእቶ ጥራሕ፣ ወይ ከዓ ኣይንግደፎ። ነቲ መንፈስ ቅዱስ ጥራሕ ኣይንግደፎ። ነቲ ዝተዋህበና መንፈስ ሸለል ኣይንበሎ። ሽዑ እዩ ስጋ ነገር ክግለጽ ምስ ጀመረ፣ ድሓር ፍቓድ ኣምላኽ ክጎድል ዝጅምር፣ ወይ ከዓ እቲ ኣምላኽ ዝደለዮ ነገርሲ ክጎድል ዝጅምር። ስለዚ እዚ ኩሉ እዚ ነገር ከም ከበድቲ ነገራት ጌርና ደይኮና ክንወስዶ ዘለና ሲ፣ ኣባና ከም ዘሎ፣ ኣብ ውሽጥና ከም ዘሎ፣ ጥራሕ ምውጻእ ከም ዝደሊ እናተረዳእናዮ ንኺድ። ኤፌሶን 4:2 እውን ከምኡ ኢሉና ኣሎ። እግዚኣብሔር ይመስገን። ከምዚ ይብል ኣብኡ ከዓኒ፣ ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተጸዋወርኩም። ኣምላኽ ይመስገን። ነንሕድሕድና ንኽንጸዋወር ወይ ከዓ ንኽንደጋገፍ ወይ ከዓ ንኽንባራታዕ ዝገብረና ነገር እዚ ናይ ትሕትና መንፈስ እዩ። ኣምላኽ ይመስገን። ሃሌሉያ፣ እግዚኣብሔር ይመስገን። ብትሕትና ዘበለን ብለውሃትን ብህድኣትን ኢሉ ኣሎ። ኣምላኽ ይመስገን። ሰለስቲኤን ብጣዕሚ ብርቱዓት እየን። ትሕትና ኣለዎ፣ ድሕሪኡ ከዓ ለውሃት ከዓ ከተርኢ ኣለካ፣ ድሕሪኡ እውን ህድእ ከዓ ክትብል ኣለካ። ተብተብ ዘይብሉ፣ ዕግርግር ዘይብሉ፣ ታዋኽ ዘይብሉ። ስለዚ ንሓድሕድና ብፍቕሪ እናተፀዋወርና ክንነብር ተፀዊዕና ኢና። ተፀዊዕኺ ኢኺ፣ ተፀዊዕኻ ኢኻ ሓወይ፣ ተፀዊዕና ኢና። እግዚኣብሔር ይመስገን። ኣብ ቲቶስ 3:2 ከዓ ከምዚ ዝብል ኣሎ። እግዚኣብሔር ይመስገን። እግዚኣብሔር ይመስገን። 3:2 ከምዚ ይብል፣ ንሓደ እኳ ከይፀርፉ፣ ተባኣስቲ ከይኮኑ፣ እንታይ ክኾኑ ዳ? ልኡማት፣ ለዋሃት ዘበለ ንኩሉ ሰብ ዘርእዩ ክኾኑ ኣዘክሮም ኢሉ። እታ ልኡማት ዘላ ኣብዚኣ ፕራውስ እያ፣ ትሑታት ማለት እዩ ብሓፂሩ። እግዚኣብሔር ይመስገን። እዚ ምዝኽኻር ዘድልዮ ነገር እዩ ማለት እዩ። ዋላ ቤተ ክርስቲያን ይኹን ዋላ ነንሕድሕድ ንኣሕዋትሲ ምዝኽኻር ዘድልዮ ነገር እዩ። መንፈስ ቅዱስ ድማ እቲ ኢየሱስ ክርስቶስ ዝበለናን ዝመሃረናን ከዘክረና እዩ ዝመጽእ። ኣምላኽ ይመስገን። ሓደ ካብኡ ድማ እቲ ኢየሱስ ክርስቶስ ዝተመላለሰሉ መንፈስ ትሕትና እዩ። እግዚኣብሔር ይባረኽ። ሃሌሉያ። ኣብ ያዕቆብ 3:13 ከምዚ ይብል ኣሎ፣ ብሓንሳብ ክንሪኦ ንኽእል ኢና። ኣብኡ እውን ከምኡ ኢሉ ኣሎ፣ ኣብ ማእከልኩም ከ ለባምን ኣስተውዓልን መን እዩ? ንሱ ብሰናይ ኣካይዱ፣ ብለውሃት ጥበብ ገይሩ ግብሩ የርኢ። ኣምላኽ ይመስገን። ሃሌሉያ። ኣብ መወዳእታ ንሪኣ እዚኣ ጾፋንያስ 2:3 ዘላ እያ። እግዚኣብሔር ይመስገን። ኣብ ጾፋንያስ 2:3 ኣላ ማለት እዩ። ኣቱም ፍርዱ እትገብሩ እንታይ? ትሑታት ምድሪ። ሃሌሉያ። ኣቱም ፍርዱ እትገብሩ ትሑታት ምድሪ ኩልኻትኩም ንእግዚኣብሔር ድለይዎ። ምናልባሽ በታ መዓልቲ ቁጥዓ እግዚኣብሔር እንተ ተሓባእኩምሲ ጽድቂ ድለዩ፣ ትሕትና ድለዩ። ሕጂ ኩሉ ሰብ ብምሉእ እቶም ትሑታት ምድሪ እንታይ ክገብር ከም ዘለዎ እዩ ዝነግረና። ጽድቂ ክደሊ፣ ትሕትና ከዓ ክደሊ ከም ዘለዎ። እግዚኣብሔር ይመስገን። ስለዚ፣ ኣምላኽ ይመስገን። እዚ ሓደ ካብቲ ኣብ ቃል ኣምላኽ ዝተባህለና፣ ዝተዋህበና ነገራት እየ ክብል ጸኒሐ። እግዚኣብሔር ይመስገን። ግን እቲ ክብለልኩም ዝደለኹ ነገር፣ እታ ናይ መወዳእታ ክጥርንፈልኩም ዝደለኹ ነገር እንታይ እያ? እግዚኣብሔር ይመስገን። እዚ ጻድቕ፣ ቅዱስ፣ ሓያል፣ ብርቱዕ ኣምላኽ ተባሂሉ ኣሎ የሱስ ክርስቶስ፣ ምሽ? ብርቱዕ ኣምላኽ፣ መስፍን ሰላም፣ ኣቦ ዘለኣለም ተባሂሉ ኣሎ፣ ምሽ? ሓቂ ዶ? ኣብ ኢሳያስ 9። ስለዚ እዚ ከምዚ ዝበለ ኣምላኽ ግና ክመጽእ ከሎ ግና እንታይ ኢሉ? ትሑት እዩ ኢሉ ኣሎ። ኣምላኽ ይመስገን። ትሑት እዩ። ጎይታ ይባረኽ። ሃሌሉያ። እዚ የሱስ እዚ እዩ ድማ ኣብ ውሽጥና ዘሎ። እግዚኣብሔር ይመስገን። ንሕና ጥራሕ እንታይ ኢና ክንገብር ዘለና? ነዚ የሱስ፣ ነዚ ኣብ ውሽጥና ዘሎ የሱስ፣ ነዚ ኣብ ውሽጥና ዘሎ ናይ ትሕትና መንፈስ ንዕኡ ጥራይ ኢና ክንፈርየሉ ዘለና። ኣብ ገላትያ 5:23 ክብለና ከሎ ሓደ ካብቲ ፍረታት ናይ መንፈስ ቅዱስ ትሕትና ምዃኑ። ስለዚ ኣምላኽ ይመስገን። ስለዚ ንሕና ሕጂ ሲ ክንነብርን ክንመላለስን ከላናስ ነዚ ፍረታት እዚ እናፈረና ኢና ንመላለስ። እግዚኣብሔር ይመስገን። እዚ ካብ ርእስናን ካብ ክእለትናን ካብ ሓይልናን ኣይኮነን። እንታይ ደኣ? ብጸጋ ኣምላኽ እዩ። ኣምላኽ ምሳና ስለ ዘሎ እግዚኣብሔር እዩ ዝገብሮ ኣባና ኮይኑ። እግዚኣብሔር ይመስገን። የሱስ ክርስቶስ እዩ ዝግለጽ ኣባና ኮይኑ። ኣምላኽ ይመስገን። እንታይ ደኣ እቲ ናይ ስጋ ርድኢትናን እቲ ናይ ስጋ ሓሳባትናን ግን ንኸይክልክሎ ምእንቲ እንታይ ክንገብሮ እዩ ዝግብኣና? ክንስውኦን ክንቀትሎን እዩ ደለና ማለት እዩ። እምበር እዚ መንፈስ ትሕትና እዚ ኣብ ነፍሲ ወከፍኩም ኣሎ፣ ኣብ ነፍሲ ወከፍና ኣሎ። እግዚኣብሔር ይመስገን። ንሱ ንኽግለጽ ከዓ ኩሉ ግዜ እንታይ ክንገብር ይግብኣና እዩ? ክንጽሊ፣ ፕራክቲስ ክንገብሮ ከዓ ይግብኣና። እግዚኣብሔር ይመስገን። መንፈስ ትሕትና ኣባይ ክግለጽ። በዚ መንፈስ እዚ ትሕትና እዚ ጌርና ድማ ንብዙሓት ሰባት ናብ ምድሓን ንኽመጹ ኣርኣያ ንኽንኮኖም፣ ደገፍ ንኽንኮኖም፣ ከነበራትዖም፣ ንኣብ መንጎና ምሳና ንዘለዉ ኣሕዋት እውን ሓቢርና ብፍቕሪ እናተገላለጽና ንኽንዓቢ፣ ናብቲ ምልኣት ክርስቶስ ንኽንዓቢ። ከምኡ ኢሉ ምሽ ኣብ ኤፌሶን እቲ ኩሉ ዝወሃብ ዘሎ፣ እተን ዝወሃባ ዘለዋ ዓበይቲ ኦፊሳት ሲ ንምንታይ ኢሉ? ንምህናጽ እታ ማሕበር እንዲ ሓቀ፣ ንምህናጽ እታ ማሕበር እዩ። ንዓይ ደይኮነሲ እቲ ንዓይ ዝብል ኢጎ ንቐትለሉ እዚ መንፈስ እዚ መንፈስ ትሕትና እዩ። ስለዚ እዚ ንዓይ ኣነ ክረኣየሉ፣ ኣነ ስመይ ከውፅኣሉ፣ ኣነ ታሽሙ ክገብረሉ ዘይኮነ፣ ምናልባት ሰብ ከምኡ ኢሉ ከይብገስ ይኽእል እዩ። እግዚኣብሔር ይመስገን። ከምኡ ኢሉ ማንሳ ኣነ ክረአ እየ ኢሉ ከይብገስ ይኽእል እዩ። ዳሕራይ እዩ ዝመጽእ እቲ ጸገም እኮ። እንታይ ድኸውን መሲልኩም? ካብ ዘስተውዓልኩ ኣነ ማለት እዩ። እቲ ነገር፣ ንኣብነት፣ ሓደ ንኣብነት ንውሰድ፣ ወይ ትንቢት ንበል፣ ወይ እውን ግብሪ ሓይልታት ንበል። ሰባት ክፍወሱ ምስ ጀመሩ ሲ፣ ከም ልምዲ ትወስዶ እሞ፣ ካባኻ ዝኾነ ይመስለካ ይጅምር። እዚ መንፈስ ትሕትና ቀጻሊ ምሳኻ ክቕጽል ዘለዎ ፍረ መንፈስ ቅዱስ እዩ። ኣምላኽ ይመስገን። ዋላ እውን እቶም ዝፍውሱ ዘለዉ ሰባት ሲ ካብኦም ከም ዘይኮነ ሲ ከርእዩስ ክጅምሩ ኣለዎም። ከምቲ የሱስ ክርስቶስ ዘርእየና ዝነበረ፣ እግዚኣብሔር ይመስገን። ዋላ በዓል ጳውሎስ እውን እንተኾነስ ዕላማኦም፣ እቲ ታርጌት ዝነበረ፣ ብምሉኡ ታርጌቶም እንታይ እዩ? ብምሉኡስ ናብ ኣምላኽ ከመይ ገይሩ ይጥምት? ብምሉኡስ ከመይ ገይሩ ናብ የሱስ ክርስቶስ ይጥምት እዩ? ዋላ በቲ ትገብሮ ዘለኻ ትእምርትን ተኣምራትን ይኹን፣ ዋላ በቲ ትህቦ ዘለኻ ትንቢታት ይኹን፣ ኩሉ ካብኡ እዩ ዝመጽእ ዘሎ። ሽዑ እናነበርካ፣ እናኸድካ ክትከይድ ከለኻ፣ እቲ ቅብኣታት ክመጸናን ቅብኣታት ኣብዚ ቤት እዚ ክፈስስን ንጽሊ ኣለና። ማዕረ ማዕሪኡ ኸኣ እዚ መንፈስ ትሕትና እዚ ኣባና ክግለጽ ክኽእል ኣለዎ። እዚ ዘይብሉ እንድሕር ኮይኑ እንታይ እዩ ዝኸውን? ፍንው ክኸውን ክጅምር እዩ። ድሕሪኡ ኸኣ እግዚኣብሔር እንታይ ክገብር እዩ? ኢዱ ክእክብ እዩ። ምኽንያቱ እቲ መንፈስ ምስኡ ከይተሰማምዐ ወላ ሓደ ክዓዪ ዝኽእል የለን። ካብ ኣምላኽ ወጺኻ ዶ ንኣምላኽ ከተኽብሮ ትኽእል ኢኻ? ኣይትኽእልን ኢኻ። ምስ እግዚኣብሔር ኮንካ ጥራሕ ኢኻ ነቲ ናይ እግዚኣብሔር ነገር ክትገልጽ ትኽእል። መጀመርያ ድማ ትሕት ትብለሉ ንእግዚኣብሔር ባዕሉ እዩ። ንሱ ኩሉ ዝኽእል፣ ኩሉ ዝገበረልናን ኩሉ ዝገብረልና ዘሎን ነዛ ምድሪ እውን ጠርኒፉ ሒዝዋ ዘሎን ኣምላኽ ንሱ ስለ ዝኾነ። ስለዚ እቲ መጀመርያ ትሕት ንብሎ ወይ ከዓ ሓፍሓፍ ዘይንብለሉስ ንመን እዩ? ንኣምላኽ እዩ። ሚርያምን ኣሮንን ተዘራሪቦም ምሽ? መን ሰሚዕዎም? እግዚኣብሔር ሰሚዕዎም። ንኹላትና ዝሰምዐናን ዝርእየናን ዘሎ መን እዩ? ኣብ ልብና ዘሎ ሓሳብ ከይተረፈ ዝርኢ ንሱ እዩ። ነዚ መንፈስ ትሕትና እዚ እንተ ደኣ ኢንተርቴይን ዘይጌርናዮ ወይ ከዓ ተቐባቢልናዮ፣ ተጠቂምናሉ ማለት እየ። ሲ እንታይ እናኾነ እዩ ዝጅምር? ብልቡ ክዕበ ዝጀመረ ሰብ እንታይ ክኸውን እዩ ዝጅምር? ካብ ኣምላኽ ክርሕቕ እዩ ዝጅምር። ኣምላኽ ንዕቡያት እንታይ ይገብሮም ኢልና? ኣሜን። የዋርዶም፣ ወረ የዋርዶም ከማን ኣሎ። ንትሑታት ግና እንታይ ይህቦም? ጸጋ ይህቦም። ኣምላኽ ይመስገን። ስለዚ ስለምንታይ እዩ ተስፋ ኣለም ዝዛረበና ዘሎ ይትበሉ? ስለምንታይ እዩ ኣምላኽ እዚ ዝዛረበና ዘሎ ሎማዓንቲ? እግዚኣብሔር ይመስገን። ምናልባት 2024 በዚ መገዲ እዚ ጌርና ንብዙሓት ሰባትን ኣብ መንጎናን እንሰብከሉ፣ እንኸስበሉን እንወርሰሉን መገዲ ክኸውን ይኽእል። እግዚኣብሔር ይመስገን። እቲ ኣምላኽ ኣብ ቅድሜና ኣዳልይዎ ዘሎ ብምሉኡ ጸጋታት፣ ብምሉኡ ቅብኣታት፣ ብምሉኡ እግዚኣብሔር ዘተስፈወና ተስፋታት ኣብዚ ሕብረት እዚ ማለት እዩ እናፈሰሰ ክኸይድ ከሎ፣ ማዕረ ማዕሪኡ እዚ መንፈስ እዚ ድማ ምሳና ክኸይድ ኣገዳሲ እዩ። እግዚኣብሔር ይመስገን። ስለዚ እስከ ነቒሕና ንሓዞ። እግዚኣብሔር ይመስገን። እስከ ሓቢርና ንጸሊ። ጎይታ ይባረኽ። እናጸለና በቃ እስኪ። ሃሌሉያ።